ገሊጽካ ኣለኻ። ምክንያቱ ኣነ ወላ ንዓካ ጸኒሐ ምስ ህይወተይ ዝተሓዞ ወይ ከዓ ምስ ናይ ፋሚሊ ወይ ትፈልጦ። ሓላፊት ኩላትና ናይ ህልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ቅኒት የድልየና ናብራ ንምምካት። ማፀን ተበጊሳ ንኹሉ ተዓቁፍ ክትጽግን ክትትክእ ክሳራ ናይ ዕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርነፍ። መታን ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሰላም ሰላም፣ ኣብ ኩልኩም መዓት ኮይንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? ርሑስ በዓል ሓድሽ ዓመት፣ ጽቡቕ ዓመት ኣሕሊፍኩም ክትኮኑ ተስፋ እንዳገበርና፣ ናይ ሎሚ መደብና ናይ ዝሓለፈ ዓመት ገምጋም እንገብረሉ፣ ናይ ዝመጽእ ዘሎ መደብና ከዓ ብሓደ ኮይንና እንሕንፅፀሉ፣ እሂን ምሂን ንብለሉ፣ ከምኡ እውን ግጥምታት ያታ ኣደቦና እንዛረበሉ ምሸት እዩ። ከመይ ኣለኹም ኣሕዋት? ከመይ ቀኒኹም? ኣለኹም ዶ? ከመይ ቀኒኹም? ብጣዕሚ ጽቡቕ ቀኒና። ከመይ ኣለኹም? ሰላም ሰላም ንኩላኩም። ርሑስ ሓድሽ ዓመት። ኣሕቢሩ ንኩላትና፣ ነዞም ሰማዕትና ኣሜን። ርሑስ ሓድሽ ዓመት። ኣሕቢሩ ንኩላሃትኩም። ከመይ ነይሩ ሓድሽ ዓመት? ከመይ ኣሕሊፍኩሞ? እንታይ ደኣ? ጽቡቕ ብጣዕሚ ጽቡቕ ኣሕሊፍናዮ። ኣሕሊፍካ ሰላመይ። ብጽቡቕ፣ እ? ሰዓል ገዲፍካ ትብል ኣላ። ሰዓል ገዲፍካ ጽቡቕ ኣሕሊፍናዮ። ሰዓል ላ ናበይ ክትገድፎ? ፓርቲ ናይ ትውዳ ኣበት እንዲ በልያ። ናይ ብሓቂ ቁሪ ዓዲ እንግሊዝ ወል ቁሪ ኤውሮጳ፣ እ? እወ፣ ዓመት ሙሉእ ዝኣተወ ስጋ ዳ ቤን ክወፅእ፣ ገሊኡስ ባብ ንፋጥ ክወፅእ ኣለዎ ትርስሓት። ብሓቂ። ናባኹም ከብሎ፣ ኣቶ ታደሰ፣ ዓዊት ሓውና፣ ኣማን፣ ሳሙኤል፣ ኩልኹም ኣባላት ማህፀን። መቸም ዓመት ክኣቱ ከሎ ኩሉ ግዜ መደባት ትሕንፅፅ፣ መብፅዓታት ትኣትዎ፣ ገሊኡ መብፅዓታት ኣብ ግብሪ ትገብሮ፣ ገሊኡ ከዓ ዘይትገብሮ ኣሎ። ከምኡ እውን ኣብ ዝሓለፈ ዓመት መቸም መደብ ማህፀን ብዙሓት ዝሓሰብናዮ ኣብ ግብሪ ዝገበርናዮ ብሕጂ እውን ክንገብሮ ንደሊ ኣሎ እሞ፣ እስከ ንምልስ ኢልና ኣብ ዝሓለፈ ዓመታት ዝገበርናዮ ናህና እስከ መደብ ማህፀን ኣብ ዘቕረበትሉ እንታይ ኣበርኪታ፣ እንታይ ከ እቲ መብፅዓ ዝኣተወቶ፣ ኣብ 2022 ዝገበረቶ ስራሕ ማህፀን እስከ ንዛረብ፣ ይህን ይህን ንበል። ከመይ ነይሩ? ኪበልዑ ቢቶም። ናባኻ ታድሽ፣ ታድሽ ናባኻ። ኣነ መቸም ዝሓለፈ ዓመት ክሪኦ ከለኹ፣ እዘን ዝሓለፋ ዕረፍቲ ዝገበርናየን ከማን ናፊቐ ጸኒሐ፣ ክቕጽል ነይርዎ እየ ዝብል። ብዝኾነ ዝሓለፈ ዓመት ከምቲ ዕላምኡ ወይ ራእይ ናይቲ ማህፀን ተመሊሰ ደጋጊመ ክሪኦ ከለኹ፣ ከምቲ መጀመርያ ስለምንታይ እየ ኣብ ማህፀን ክካፈል ክብል ከለኹ ክሪኦ ከለኹ፣ ሓደ ዓቢ ራእይ ሒዙ እቲ ማህፀን፣ ሓደ ንኹሉ ዘሳትፍ፣ ንኹሉ ዝሓቁፍ፣ ብዓብዩ ከዓ ዝተፈላለዩ፣ ኩላትና ማለት እዩ፣ ኩላትና ከም ሰባት ውህበት ኣለና፣ ፍልጠት ኣለና። ስለዚ ከመይ ጌርና ንዝመጽእ እቲ ኩላትና ኣብዚ መጺና እቲ ፍልጠትካ ናብ ኩሉ ንኽበጽሕ ከም መበገሲ ንኽትከውን እዛ መደብ ማህፀን እያ ኣትያ ማለት እዩ። ኣብ ዝሓለፈ ዓመት ክሪኦ ከለኹ ዝተፈላለዩ ማለት እዩ፣ ዓበይቲ ንኣሽቱ መንእሰያት ደቂ ኣንስትዮ ብምሉኡ ኣብ ዝተፈላለየ መዳያት ዘለዎም ክእለት ፍልጠት ኣብዚ እናመፁ ንህዝቦም ከበርክቱ ፀኒሖም። እዚ ከዓ ብጣዕሚ ፍሉይ ኮይኑ ይሪኦ። ስለምንታይ ፍሉይ ዝብል ሕቶ እንተ ቀሪቡ ኣሎ እዩ። ብዙሕ መደባት ኣብ ብዙሕ ቦታ ይቐርብ እዩ፣ ግን ብፍላይ ኣብዚ መፂኦም ሓደ ብነፃ ኣገልግሎት ስለ ዝህቡ እዩ ማለት እዩ። ኣብ ካልእ ቦታ ከድካ ናትካ ፍልጠት ክእለት ክትከለካ ምናልባት ገለ ገንዘብ ሓትት ትኸውን፣ ገለ ካልእ ረብሓታት ይጥምት ይኸውን። እቲ ቀንዲ ግን ኣነ ዝሪኦ ዘለኹ እንታይ እዩ፣ ንመፃኢ እውን ተስፋ ዝህብን ኩሉ ሰብ እውን ክፈልጦ ዘለዎ እንታይ እቲ ኣገልግሎት እዩ። እንተ ደኣ ዘለካ ፍልጠት ኣይኮነን ወዲ ሰብ ዝርኢ፣ እንታይ ደኣ እቲ ዘለካ ፍልጠት ከመይ ጌርካ ንኣገልግሎት ንህዝቢ ወይ ናብ ሕብረተሰብካ ተውዕሎ እዩ እቲ ቀንዲ ዕላማ ማለት እዩ። ንሕና ከዓ ልክዕ ከምቲ ባህልና ልምድና ናይ ሕብረተሰብና ዝኾነ ሰብ ፈሊጡ ተማሂሩ ክኢሉ ብዘየገድስ ኣገልጋሊ ናይ ህዝቢ እንተ ደኣ ኮይኑ ሽዑ እቲ ህዝቢ ባዕሉ ዝመፆ ማለት እዩ። ሰብ ፍልጠትካ ደልዩ ኣይኮነን ዝመፅእ ወይ ፍልጠትካ ክሰምዕ ኣይኮነን ዝመፅእ፣ እንታይ ደኣ እቲ ፍልጠትካ ከመይ ጌርካ ተገልግል ኣለኻ። እንተ ደኣ ንሓደ ሰብ ብነፃ ተገልግሎ ሃሊኻ ባዕሉ እቲ ሰብ ዝመፃካ፣ ምውዕዋዕ ገለ እውን ኣይድልየካን እዩ ማለት እዩ። ስለዚ ዝሓለፈ ዓመት ብጣዕሚ ፅቡቅ ነይሩ፣ ኣነ ዕጉብ እየ። ሕጂ እውን ዝመፅእ ዘሎ ዓመት ከምኡ ካብኡ ዝበለፀ ንኸካየድ ሙሉእ እምነት ኣለኒ ማለት እዩ። ስለዚ ብኸምዚ ብሓፂሩ ክሪኦ ይኽእል። የቐንየልና ኣቶ ታደሰ። ናባኹም ዕቑቢት፣ ሳሚ፣ ሲሳይ ሓፍተይ። ናብ ሲሳይ ክነሕልፎ መስለኒ። ሲሳይ ካብ ብዙሕ ኣይትዛረብን እያ፣ ሎሚ ዕድል ክንባ እስኪ። የቐንየለይ ዕቑቢት ሓወይ። ብመጀመርያ ንኩልና ተኸታተልቲ ኣብ ኩሉ ዓለም ዘለኹም ርሑስ ሓድሽ ዓመት ይምነየልኩም። ካልኣይ እዚ ዓመት ዘሕለፍናዮ ኣነ ንድሕሪት ተመሊሰ ክሪኦ ከለኹ ብዙሕ ኣስተምህሮን ፍልጠትን ዝቐሰምናሉ ንዓና ኣንስትዮ ንደቅና ዝኸውን ደቂ ተባዕትዮ ብስነ ኣእምራዊ ኮይኑ ኣብ ህይወትና ነጢፍናና ዝተፈላለዩ ኣሕዋትናን ኣሓትናን መፅየን ትምህርቲ ዝሃባሉን ምሳና ኮይኑ ኣምስዮም ንዓና ንክንፈልጥ ሕብረተሰብና ንክመሃር ዝገበርዎ ከመስግን እደሊ መጀመርያ። ካልኣይ ከዓ እዚ ንሕብረተሰብና ብዙሕ ጥቕሚ ከም ዘለዎ ተረዲእና ግዜናን እቲ ንገብሮ ነገራት ነሰውእ ኣለና እሞ ንኩልኩም ኣሕዋተይ ከመስግነኩም እደሊ መጀመርያ። ካልኣይ ከዓ እዛ ዝሓለፈት ዓመት ከምዚ ዝበልክዎ ብዙሕ ኣብ ንደቂ ኣንስትዮ፣ ናይ ቆልዑ፣ ናይቲ ኣብ ስደት ዘሎ ህይወትና ብኸመይ ጌርና ጥዕናውን ጥዑምን ህይወት ነሕልፈሉ መንገዲ ንረኽበሉ ኣስተምህሮ ዝረኸብናሉ ዓመት እያ ነይራ። ዝበለፀ ከዓ ካብዚ ንላዕሊ ዝመፅእ ዘሎ ዓመት፣ እዛ ዓመት እዚኣ ክንሰርሓሉ ክመባፃዕ እደሊ ኣነ ብነብሰይ ማለት እዩ። እዚኣ ክብል እደሊ። የቐንየለይ። Thank you ሲሳይ ሓፍተይ። ሳሚ። ሳሚ። ዕቑቢት እስከ ገለ በለና ዕቑቢት። ኣብ ሓሳብ መስከ። ኪድ ደኣ፣ ኪድ፣ ኪድ። ኪድ ደኣ። ወይ ራሄል፣ ሲሳይ። ሲሳይ ብክልተ ኣባያት እያ ዘላ። ኣማን እኳ ንእሽተይ ይፅናሕ ደሓን። ደሓን ለሚደ እየ፣ ደሓን ኣብ ኩሎም ከምኡ ዝገብሩ ንቐፅል። ራሄል እውን ኣይቀነየትን። ኣይቀነኹን እየ ግዳስ እታ ናይ ምንኣስ ኣነ ኢለስ ተሓጒሰ ፀኒሐ መወዳእታ ክኸውን ነው። ኣማን ቀዲምና፣ ኣማን ወሲድዋ። ወሲድዋ ኣማን። ናባኹም ዳ ናባኹም። ናባና ዘትዘልኩም እሞ ሓደና ያዕቆብ። Anyway እቲ ኣነ ክብሎ ዝደሊ ነቶም ኩሎም ተዓዘብቲ ካየመስገንኩም ክሓልፍ ኣይክእልን። ምክንያቱ ዝሰምዕ ተሎ፣ ዝሰምዕ ተደየለ ዝዛረብ የለን። So ነቶም ሰማዕቲ ብዛዕባ መፅኦም ተዓዚቦም ኮመንት ገለመለ ስለ ዝገድፉ ወይ ደው ኢሎም ከዓ ስለ ዘዛረቡካ ብጣዕሚ ካየመስገንኩም ክሓልፍ ኣይደልን እየ። ነቶም ኩላኩም ኣባላት ማህፀን ኮላይ ስለቲኦም እቶም ስፔሻሊ እቶም ካይተሓለልኩም ኤቭሪ ሰሙን መፂኹም ነቲ መደብ መደብ ክኸውን ዝገበርኩሞ ንኩላኩም 5 ስታር ሂበኩም ኣለኹ። ነቶም ፓርታይም ንመፅእ ወይ ከዓኒ ነቶም ድኽመት ዘለና ወይ ከዓ ናይ ስራሕ ናብራ ድውጥጠና ምክንያቱ ከም ክልቲኡ እንዳካወንካ ስለ ትገብር ከምኡ ኢለ ግን እቲ ዘሎ መደባት እቲ ዘሐጉሰካ ማለት እዩ፣ ኩሉ ሰብ ኣብዚ ዘሎ ቮለንታሪ ዝኽፈል ሰብ የለን፣ ግን ብፅቡቅ መንፈስ መፂኡ ብፅቡቅ መንፈስ ዘለዎ ፍልጠት ዘለዎ ሓሳባት ኣፍሲሱ ምስ ኣሕዋቱ ተኻቲዑ ባእሲ ዘይብሉ ኢሂን ሚሂን ተባሂልና ወላ ብድሕሪት ቅድሚ ናብ መደብና ምምፃና ንገብሮ እቲ ምዝራብ ነንሕድና እሱም ብጣዕሚ ደስ ዝብለካ፣ ደማዕብለካ፣ ደሃንፀካ፣ ደቕይረካ ተሓሳስባኻ እዩ። ኣነ ብዝበለፀ ኣነ ባዕለይ ተማሂረ እየ ዝብል ኣብዚ ናይ ማህፀን፣ ምክንያቱ ብዙሕ ነገራት ትመሃር፣ ትዕግስቲ ትመሃር፣ ምስትውዓል ትመሃር፣ ነቲ ሰብ ናይ ምስማዕ ክእለትካ ምዝራብ ጥራሕ ዘይኮነስ ናይ ምስማዕ ክእለትካ እውን ተማዕብሎ፣ ስቕ ክትብል ተለካ ስቕ ክትብል ከም ትኽእል ብዙሕ ነገር ኢና ተማሂርና ማለት እዩ። So ካብቲ ንመደብ ንሰባት ኢልና ዝገበርናዮ ሲ ኣነ ብገዛ ርእሰይ ኣነ ተጠቃሚ ኮይነ ልዕሊ ኩሉ ሰብ ኢለ ዝኣምን። ብጣዕሚ እሱ ከዓ ብጣዕሚ ደስ ዝብለኒ፣ ምክንያቱ ኣነ ኩሉ ግዜ ተማሃራየ፣ ኩላህና ከዓ ተማሃራይ ናብ ዓለም ስጋብ ዘለና ስጋብ ንመውት ማለት እዩ። እሱ ደስ ኢልኒ ማለት እዩ። ብድሕሪ መጋረጃ ዝኸውን ኣብ ነንሕድና ንዘራቦ ብጣዕሚ ልዕሊ ኩሉ እቶም ነቲ መደብ ኣሚኖምሉ መፅኦም ብናፃ ፕሮፌሽናል ኩሉ ዋንኖም ገዲፎም ምሳና ክውዕሉ እሞ ከዓ ንዓና ሓሳቦም ገሊፆም ካብ ህዝብና ዝመፀ ሕቶታት እውን መሊሶም ፐርሰናሊ ከማን ደዊልካ ረኪብካዮም ድምልሱ ከዓኒ ፋይቭ ስታር ሂብናዮም ኣለና ካንዖም። ምክንያቱ ብዘይብኦም ኮላይ እዚ መደብ ኮላይ ከምቲ ዝመቆሮ ክምቅር ኣይክእልኒ ማለት እዩ። So ብዙሕ ኣነ ክሕዘኩም ምስጋና ጥራሕ እዩ ዘለኒ። ኣነ ንኩላኩም ከዓ መስግነኩም፣ ነቶም ሰማዕቲ፣ ተዓዘብቲ፣ ድሕሪ ወርታ ድሕሪ መጋረጃ ከም በዓል ኣድያም ከዓ ዘለዉ ከዓ ዓቢ ምስጋና ከዓ ንኣድያም ከዓ ነመስግና ማለት እዩ። ምክንያቱ ብዙሕ ግዜ ብድሕሪት ኮይና ስለ ዝሰርሓልና ማለት እዩ። Anyway የቐኒለይ፣ ኣነስ ክብል ዝኽእል ማለት እዩ። የቐንየልና ሳሚ ሓወይ፣ ንዓኻ እውን ፋይቭ ስታር ሳሚ ሓውና። ፋይቭ ስታር ናባኻ እውን። ይርጋለም ኤርሚያስ ብድሕሪት መቃልዐ ካይከፈልኩምና ኣይ ንረአን ኢና ኢሎምና ኣለዉ። ግን ደሓነይ እዛ ሓድሽ ዓመት ጌና ካይጀመርና ጥሪ ካይተወደት እስከ ብድሕሪት ዘለኹም ኣይረሳዕነኩም ኣለኹም ዶ? ይርጋለም። ኣለና ኣለና። ምባልኳ ኩሉ ኢልኩም ኢኹም። ብመጀመርያ ንኩሉ ሕብረተሰብና ንዓለምና ሰላምን ቅሳነትን ይግበረልና፣ ሰላምን ጥዕናን። ቀፂለ ንመደብ ማህፀን ብጣዕሚ እየ ደመስግነኩም። ምክንያቱ ኣነ ዳርጋ ከምዚ ብጎኒ ተወሲኸ እየ እምበር ንነዊሕ ዘገልገልኩም ንስኻትኩም ናይ ብሓቂ ካብዚ ኩሉ ኣብ ሶሻል ሜድያ ዝረአ ዝረብሕ ዘይረብሕ ዘይተጨበጠ ንሓንጎልካ ደናውፅ ጥቕሚ ዘይብሉ ኣፍልጦ ደይብሎም ሰባት ንክትሰምዕ ዝውዕል ዘሎ ሕብረተሰብና ምስቲ ስኻትኩም ተቕርቦ ምስዚ ናይ ማህፀን መደብ ሰባት ብፍልጠት ብመፅሓፍ ኣፅኒዖም ነገራት ዝተጨበጠ ምዃነ እቲ ሕብረተሰብ ዝቕይር ብዝተፈላለየ ብእምሮ ብጥዕና ብናይ ህፃናት ብናይ ዓበይቲ ብናይ ስደተኛታት ኣርእስቱ እዚ ደይበሃል ፈላጣት እንዳመፁ ብዚ እሞ ከዓኒ ብዘይ ገንዘብ ንፈልጥ ኢና ንሓደ ነገር ኢንፎርሜሽን ጥራይ ንክትረክብ ብፕሮፌሽናላት ወይ በቶም ፈላጣት ዝበሃሉ ሰባት ክንደይ ገንዘብ ከም ዘኽፍል ኣብዚ ንነብሮ ዘለና ቀዳማይ ዓለም። ኣብዚ ግን ናይ ብሓቂ ከመስግኖም ዝደሊ ኣብ ርእሲ እቲ ናይ ኣዳለውቲ ማህፀን ካብ ሰላም ኩለኹም ኣብዚኣ ግሩፕ ዘለኹም ማለት እየ። ብሓፈሻ እቶም ንህዝቦም ኢሎም ካብ ደለዎም ሰዓታት ንዓና ዝህቡና ኣስተምህሮ ወይ ሓገዝ ብቐሊሉ ዝረአ ኣይኮነን። ነቶም ኩሎም ኣብዚ ዝተሳተፉ ማለት እየ ንኩላቶም ከመስግኖም ይፈቱ። ነቶም ንቁም ነገር ድዕዘቡ ድከታተሉ ሰባት ከዓ ዋላ ብቁፅሮም ውሓዱ እምበር እሳቶም 50 ተተሳቲፎም ንክልተ ሰለስተ ተነጊሮም ብኸምኡ ክራባሕ ስለ ዝኽእል ምስ ግዜ ከዓ ካብዚ ዘላቶ ማህፀን እንዳማዕበለት ከም ትኸይድ እየ ድኣምን። ብልቢ ከመስግነኩም ይፈቱ። ኣነ ንገዛ ኣርሰይ ሓንቲ ንእሽተይ መደብ ሒዘ እዚ ዓመት እዚ መፅአ ተኸታታሊት እየ ነይረ። ኣብዚ ግን ምስ ክንደይ ቁም ነገር ዘለዎም ሰባት ምስ ክንደይ ፍልጠት ንዓይሲ ንገዛ ኣርሰይሲ ካብ ኣብዚ ደበርኮትኮስ ዝተምሃርኮ እዩ ዝበዝሕ። ሕጂ ቀፅልዎ ኩልኩም መደብ ማህፀን። ኣነ ከዓ 1000 ካብ 1000 ሂበኩም ኣለኹ ካብ ስታር ሓሊፉ። Thank you። ሰላም ምሸት። የቐንየልና ይርጋለም ሓፍተይ። Great. ራሄሊና። ኣቤት ኣቤት፣ ናባይ ዳ ኮይና ዕቑቢት ኣቢኻ ኢኻ ምሽ ዕጭለልካ። ሎሚ ብድሕሪት ኮይነ ኣለኹ። ሚት። ኦ ሶሪ፣ ሚት ኣለኹ። ፅቡቅ ኣለኺ። ናይዛ ከብሊል ክትመፃእ ክመፃዕት ኢልካ ዲኻ እዚኣ ሄብካኒ? ደሓን ደሓን። ኣነ ክብል ደሊ ብናተይ ወገን ብጣዕሚ ቴንክ ዩ። ንመን ንዓኹም ጥራይ ደይኮነ፣ ኣሕዋተይ ኣብ ጎነይ ዝነበርኩም፣ ኣብ ጎንኹ ዝነበርኩም፣ ነቶም ሰማዕትና፣ ከምኡ እውን ነቶም ኣጋይሽና ስርሖም ገዲፎም ድኻሞም ከይፀብፀቡ፣ ክንደይ ክትከፍሉና ኢኹም፣ ንምንታይ እዩ እንታይ እዩ ከይበሉ፣ እቲ ናትና እንታይ እዩ፣ እቲ ናትና ቪዥን እንታይ እዩ፣ እቲ ናትና ንገብሮ ዘለና ፈሊጦም መፂኦም ዘገልግሉና ብጣዕሚ ከመስግን እደሊ። መምህረይሲ ፃዕዳ ሓንቲ መምህረይ እንታይ ትብል ነራ፣ ዲፕሎማ ክወስድ ከለኹ ናይ ሕክምና፣ "It's not what you do or what you have, it's who you know" ትብል ነራ። እንታይ እዩ ዝተምሃርካ ወይ ናይ ዘለካ ነገር ኣይኮነን፣ ንመን ደኣ ትፈልጥ እዩ እቲ ነገራት ትብል ነራ። ናይ ብሓቂ ዓሚ ብጣዕሚ ኢና ተማሂርና፣ ተራኺብና፣ ምስ ሰባት ተላሊና። እታ ሞር ዝፈተኳ ከዓ እታ ናይ መወዳእታ ናይ ካንሰር ወርክሾፕ ዝገበርናያ ማንቸስተር፣ ምክንያቱ ተጣፊእና ነርና ምስ በዓል ሰላመይ ሲሳይ እኳ ይበል ኣይመፃኽን ሽዓ ኣጋጣሚ ምስ ኣድያም ገለ ኩላህና ተራኺብና፣ መራኸቢ ኮይኑና ከዓ ሽዑ እታ ወርክሾፕ ክንገብር ማለት እዩ። ኩላህና ካብ ዝተፈላለየ ቦታ መፂእና፣ እዚ እውን ከምዚ ኣራኺቡና፣ ወርክሾፕ ንክንገብር ሲ ተራኺብና። ሕጂ እንታይ እየ ክብል ደልየ፣ ብጣዕሚ ካብ ንእሽተይ ጀሚርና ናበይ በፂሕና ኣላ፣ ናይ ብሓቂ ተመስገን፣ ብጣዕሚ ይቐነለይ፣ ብሳላኹም እዩ ከዓ ኣብዚ በፂሕና ዘለና። ናባኻ ዕቑቢት። ኣብኣ ከላ ፅቡቅ፣ ደስ ዝብል እዩ። ሰላም፣ ከመይ ኣለኹም ተኸታተልትና? እንኳዕ ኣብዛ ሓድሽ ዓመት ኣብፅሓና። ስለዚ ኣነ እውን ከምዚ ኣሕዋተይ ዝበልዎ፣ ኣባላት ማህፀን፣ ስድራ ቤት ማህፀን ዝበልዎ፣ ተማሂረ እምበር ዝገበርክዎ ነገር የለን። እዚኦም ብዙሕ እዮም ገይሮም፣ እዞም ትርእይዎም ዘለኹም ማለት እዩ። ኣነ ይመፅእ በቃ ከሲበ ከይድ ተዘይኮይኑ ወላ ሓደ ነገር የለን ማለት እዩ። ኩሉ ግዜ ይኸስበሉ ኢልካ ዝኣመንካዮ ኢኻ ተገልግል፣ በቲ ቁኑዕ ክትሪኦ ከለኻ ማለት እዩ። ክመሃር ኢሉ ዝመፅእ ይምህር እዩ። ምክንያቱ ሰብ ክመሃር ከሎ እዩ ዝምህር። ብካልእ በቃ ከርብሕ ጥራሕ ሲ ኣይርብሕን እዩ ማለት እዩ። ኣነ ይረብሓሉ እየ እንተኢሉ ማለት እዩ። ስለዚ ኣብዚ ክንረብሕ ኢና ንመፅእ፣ ክንሕጎስ ኢና ንመፅእ። እቲ ሓጎስካ ግን ንሓደ ንውልቂ ጥራሕ ዘይኮነስ ንኩሉ ስለ ዝኸውን፣ ማእከል ዝገበረ ሰብኣዊ ስለ ዝኾነ፣ ኩላህና ስለ ንሕጎሰሉ ደስ ይብለና ኩሉ ግዜ ንመፅእ ማለት እዩ። ኣብ ዝሓለፈ ዓመት ክንሪኦ ከለና ዝተፈላለዩ ኣርእስታት ኣብቲ ሕብረተሰብና ሲ እዚስ ይጎድል ዘሎ፣ ኣብዚስ ሕምቕ ኢልና ኣለና ዶ ኢሉ ብዓይኑ ነቲ ማህፀን ዝረኣዮ ዝተፈላለዩ ሞያውያን ኣብቲ ቦታ ኣምፅኡ ዓዲሙ ኣቕሪቡ ማለት እዩ። ሞያውያን ናይ ሃገርና ከዓ መፂኦም ሓላፍነቶም ገይሮም ማለት እዩ። ስለዚ ብጣዕሚ ሓደ ዓውዲ መራኸቢ ኤርትራውያን ነይሩ ማለት እዩ። ዋላ ሓደ ዘይብሉ በቃ ስነ ሰብ፣ ስነ ጥዕና፣ ስለ ሰላም፣ ስለ ምህብታም፣ ስለ ኢንተግሬሽን እውን ባዕሉ እግርኻ ምትካል ዘይዳህሰሶ ነገር የብሉን። ኣእምራዊ ጥዕና፣ ኣብ ጥዕና፣ ኣብ ኩሉ መዳያት ማለት እዩ። ስለዚ ፅቡቕ ነገር እዩ ነይሩ። ዘይንፈልጦ ከማን ዘይንፈልጦ ናይ ወዲ ከማን ተማሂርና፣ ብዙሕ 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 ኢና ተማሂርና ማለት እዩ። ኣብ ወርሒ ገለገለ ተባሂልና ብዙሓት ከምዚ ከማን እቶም ትሰምዑ ዘለኹም ከምኡ ጌርኩም ክትኮኑ ተስፋ ንገብር። ኢምፕረሲንግ ነይሩ ዓሚ። ከምኡ ዝገበሩ ከዓ እቶም ሞያ ዘለዎም ኣብዚ መፂኦም ብነፃ ድሌቶም ክምህሩና ፍቓደኛታት ስለ ዝኾኑ እዩ ማለት እዩ። ግን ከዓ ልዕሊ ኩሉ ከምታ ሳሚ እውን ዓንተወይ ዝበላ፣ እቲ ዝሰምዕ እውን ክመሃር ይደሊ እየ ኢሉ ዝሰምዕ እንተዘየሎ፣ እቲ ዝዛረብ ወይ ዝምህር እውን ኣይመፅን እዩ። ስለዚ ስሕበት ዝገበረስ እቲ ተኸታታሊ እዩ ማለት እዩ። ተኸታታሊ ስሕበት ይገብር እዩ ኩሉ ግዜ ማለት እዩ። ስለዚ ንኡ ኣብ ግምት እትዩ እዚ ማህፀን ብዙሕ ክሰርሕ ፀኒሑ። ኣብዚ ዓመት እዚ ከዓ ብዙሓት እዞም ኣብዚ ሜድያ ትርእይዎም ዘለኹም ብዙሖም መብፅዓ ኣትዮም ዘለው፣ ከምዚ ክንገብርና ከምዚ ክንገብርና ተባሂሉ ኣሎ። ናይ መን ስረ ክመልቕ እዩ፣ ናይ መን ስረ ሓፍ ክብል ከዓ ክንሪኦ ኢና ማለት እዩ። ስለዚ ከምዚ ከማና ንስኻትኩም ከዓ ኣብ መብፅዓ ኣቲኹም ክትኮኑ፣ ንህይወትኩም ክትሕግዙ፣ ነዛ ንዓርስኹም ክትሕግዙ፣ ንኣኹም ዝጠቅም ክትገብሩ ከዓ ምሳና ማለት መብፅዓ ክትኣትዉ ከዓ ንሕና ከዓ ንምሕፀን ማለት እዩ። እቲ ንኣኹም ዝጠቅም ንኩሉ ይጠቅም እዩ። እቲ ንዓኹም ዝጎድእ ከዓ ንኩሉ ይጎድእ እዩ። ከምኡ እዩ። ሰብ ንበይኑ ኣይጉዳእን እዩ፣ ንበይኑ ከዓ ኣይጥዕን እዩ። በቃ ዝኾነ ነገር ፕራይቨት ዝበሃል የለን ኣብ ዓለም። ሕማቕ እንተጌርካ ንዓኻ ጥራሕ ኣይኮነን፣ ንኩሉ ሰብ እዩ ሕማቕ። ፅቡቕ እንተጌርካ ከዓ ከይነገርኩምና በቃ ፊል ይገብረና እዩ እቲ ሓጎስ። ስለዚ ኩላትኩም ኣሚንኩም ማለት እዩ ኣብቲ ሒዝኩሞ ዘለኹም ፕላን ከምዚ ትፅቢት ኣይትግበሩ። ክትኣምንዎ ኣለኩም። ኣብ ስእሊ ኣእምሮ ጌርኩም ስእል ኣቢልኩም ክትኣምንዎ ኣለኩም እምበር ባዕሉ ዝመፅእ ዕድል ገለ የለን። ስለዚ ብሓንሳብ ክንጓዓዝ ተስፋ ገብር። የቐንየለይ ዘረባ ኣብዝሐ። ቴንክ ዩ ማለት። ቴንክ ዩ ሰላም። የቐንየልና ኣቤት ሓውና። ናባኻ ኣማን ኤርሚያስ። ኣማን ኢና? ኣንድ ዓዋል ናይ ዕቕቢት ዘረባ ክምላእ፣ ምክንያቱ ናይ ወዳት ተማሂርና እንዲ ነይሩ። ብኸማይ ሕታ ስረ ከይትመልቕ ፅሒፍላ ዘላ ማለት እዩ። መጀመርያ ንተዓዘብትና በዚ ኣጋጣሚ ንኩሎም ከመስግኖም ደሊ። ምክንያቱ መደብ ማህፀን ዘቕርበቶ ካብቲ ዓበይቲ ርእስቲ ብዛዕባ ናይ ዓመፅ ክኸውን ይኽእል፣ ዘቤታዊ ዓመፅ፣ ወላ እቲ ናይ ስነ ኣእምሮን ስነ ልቦናን ዝተፈላለዩ እቲ ማለት ሓንቲ ስድራ እንድሕር ክትሃንፅ ኮንካ ናይ ግድን ሰላም ክትረክብ ክትክእል ኣለዋ። ከምዚ ሽምኪ ሰላም ሓፍትና። ሕጂ ሲ ኣጋጣሚ እቲ ጌርኩሞ ዝነበርኩም ኣብ መደብ ማህፀን ብጣዕሚ ኣገዳሲ ነገር እዩ። ብዙሓት እውን ኣነ ንባዕለይ ብዙሕ ቴሌፎን መፃኒ እዩ ኣብ ናይ ውልቃዊ ወይ ብናይ ስራሕ፣ ምስቲ ናይ መደብ ናይ ውሽጢ ዝገብሮ ማለት እዩ። ካብቲ ኩሉ ኣነ ማለት ደስ ዝብለ ነገር ኣብ መደብ ማህፀን ብዛዕባ ዝኾነ ዓይነት ፖለቲካዊ ይኹን ረብሓ ወይ ውልቃዊ ረብሓ ወይ ምስ ናይ ሃይማኖት ምስ ናይ ዝኾነ ዝተሓዝ ነገር የብሉን። ነፃ ኣገልግሎት እዩ። ዝዓበየን ዝነኣሰን ኩሉ ዝፈልጦ ሰብ ማለት እዩ። እዚ ከዓ እቲ ንዓይ ከምፃኒ ዝኸኣለ ኣብዚ መደብ፣ ቅድሚ ሕጂ ኣነ ኣይፈልጦን እየ ነይረ መደብ ናይ ማህፀን። ሓንቲ ናትኩም ተኸታተሊት እያ ንዓይ እዚ መደብ እዚ ሲ ደስ ዝብለኒ ገለ ኢላ ኣርእያትኒ ማለት እዩ። ካብኡ ከዓ ሓንቲ መዓልቲ ምስ ረኣኽዎ ንሰላም ሓፍትና ደዊልና ናብዚ መደብ ክመፅእ ገይራትና። ከምዚ ከማና እውን ካልኦት ክህልዉ ይኽእሉ እዮም ነዚ መደብ እንድሕር ሪኦሞ። በዚ ኣጋጣሚ እውን ብሽም ናይ ማህፀን እንኳዕ ደሓን መፃኹም ክንብሎም ንደሊ። ኣብቲ ዝመፅእ ዘሎ ዓመት ናይ 2023 ከዓ ኣብ ካልእ መደብ፣ ኣብ ዝተፈላለየ መደብ፣ ብፍላይ ከዓ ኣብ መንእሰያት ኣተኪርና ገለ ክንገብር ተስፋ ገብር ማለት እዩ። የቐንየልና ኣማን ሓውና። ኤርሚያስ፣ ናባኻ ኤርሚ ሓወይ። ኣነ ክዛረብ ድየ? ኣዎ። ኣራይ። ኣራይ በል። ሰላም ሰላም፣ ከመይ ኣምሲኹም ኩላትኩም ኣባላት ማህፀንን ተሳተፍትን ኩላትኩም ማሕበራ ማለት እዩ። ኣነ እኮ ኣባል እዚ ማሕበር ካብ ድኸውን 2 ዓመት ኣሕሊፈ ኣለኹ፣ ግን ብዙሕ ኣበርክቶ ኣይፀናሓንን። ሕጂ ግን ናይዚ ሓድሽ ዓመት ሬዞሉሽን ሒዘ ኣለኹ። ከምዚ ዕቑቢት ዝበሎ ስረ ጥራይ ኣይምሎቕ፣ ክቕፅሎ ከዓ ተስፋ እገብር ማለት እዩ። የቐንየለይ። Thank you፣ ኤርሚያስ ሓወይ። ኣቶ ታደሰ፣ እንታይ ኣሎ መዘናግዒ? እስከ ብዘረባ ጥራይ ከይንሕዞ እሞ ቃል ስለ ዝኣትዋሎም ፅንሕ ኢልና እውን ናይ ዝሓለፈ ዝነበረ መደባትና ብዓይነት ቪድዮ ኣቢልና ኣለና፣ ንተዓዘብትና ክነቕርበሎም ኢና። ግን መዘናግዒ እስከ ናይ ሓድሽ ዓመት ዘነቓቕሕ። ንሱ ተቕረብቲ ኣነ እኳ ብዙሕ፣ ሓደ ክልተ ግጥሚ ኣለዋ ኣብዛ ሓንቲ ናይ ኣውደ ዓመት ዝበዛ ዕቑቢ ዝሰደዳ። እወ። ሓንቲ ከዓ ዓሻ ገለ ትብል ኣላ፣ ዝገረመትኒ ናብቶም ኩላትኩም ደጊ ፈቲኹም ኣለኹም። ብዝኾነ እቲ ኣነ እውን ዝረሳዕኳ ቀንዲ ነቶም ሰማዕትና ማለት እዩ። እዚኣ ኣይበልኳን። ነቶም ሰማዕትና ቀንዲ ንሳቶም እንተዘይህልዉ ንሕና ኣይምሃለናን ወይ ማህፀን ኣይምሃለዎን እሞ እቲ ቀንዲ ንዓታቶም ክብሪ ማለት እዩ። ቅድሚ ሕጂ ኣብዚ መደብ ኣቕሪቡልና ነይሩ ሓውና ካብ ፍራንክፈርት ኡቡንቱ ዝብል ክስታይ ኣምፂኡልና ነይሩ፣ ትዝክሩ ኢኹም። ሕጂ ኣነ እንተለኹ ንስኻ ኣለኻ፣ ንስኻ እንተለኻ እውን ኣነ ኣለኹ። ንሱ ሕጂ ኩላ ንሳቶም እንተዘይህልዉ ንሕና ማህፀን ኣይምሃለናን፣ ዝኾነ ሰብ ኣይምሃለዎን። እዚኣ ብጣዕሚ ፅብቕቲ ክስታይ እዛ ማህፀን ኩላትና ሓቒፋትና ኣላ። ካልእ እታ ናይ ራሄል ዝበለታ እንታይ ዘኪራትኒ ፅቡቕ ኣላ። እንታይ ትፈልጥ ዘይኮነስ ንመን ትፈልጥ እዩ። ሕጂ ኣነ ብውልቀይ ክሪኦ ከለኹ ኣብዚ መፀ ንመን እፈልጥ ኢለ ኣብዚ ዓመት ብዙሓት ፈሊጠ ማለት እዩ። ብዙሓት ተላለየ፣ ብዙሕ ተማሂረ። ስለዚ ንስኻ ውሱን ፍልጠት ክህልወካ ይኽእል እዩ። ግን ንመን ትፈልጥ ከዓ ኩሉ ሰብ ተውህቦ ፍልጠት ስለ ዘለዎ ንዓታቶም ብብዝሒ ሰባት ተፈሊጥካ ከዓ ብዙሕ ትፈልጥን ብዙሕ ትመሃርን። እዚ እውን ንርእሰይ ከም ሰብ ከሲበ ማለት እዩ። ከሲበ ተማሂረ፣ እዚኣ እውን ከስምረላ ይደሊ ማለት እዩ። ካልእ ግን እታ ኣቕሪብክያ ዘለኺ መደብ ወይ ጥቕሚ እንተ ደኣ ሒዙ ሃልዩ ከዓ ሓደ ሓደ ክስታይ ተቕረበ። ኣነ ግን ብዙሕ ንሰን ጥራይ ተዘይኮይነ ናብዛ ክስታይ ዝሰደድኩምና ካልእ ብዙሕ ኣይሓዝኩን ኣለኹ። ኣይሓዝኩን ኣለኹ። ምናልባት ወይ ብድሕርካ በዓል ኤርምያስ ኣማን ስለ ዘለዉ እንተ ደኣ ተዳልዮም ገለ ሒዞም መፅኦም ፅቡቕ፣ ናብኣታቶም ኣሕልፍለይ ሰላም። ኦኬ፣ ሓራይሲ ኤርምያስ ግጥሚ ከቕርበልኩም ኢልና ነይሩ። መሪፅኩም ዲኹም ግጥሚ ዋላ ባዕለይ ክመርፅ? ባዕልካ ኢኻ ትመርፅ። ሓንቲ ግጥሚ ጥዕምቲ ሰዲድካልና። ኣኒቶ። ናይ ዓሻን ለባምን። ብዙሓት ይሰዲ። ኦኬ፣ ሓራሽ። Scusa. ረኺበያ ኣለኹ። ይትረፈካ ዓሻ፣ ግርም እንዶ የለኻን፣ እንታይ ኢልካዮ ምልባም፣ ውሽጥኻ ዘይንታይካ፣ ካብ ግዳም ንግዳም። ክልብም ኣይትበል፣ እንታይ ረኺቦም ለባማት፣ እነውልካ እንዶ፣ እነውልካ እንዶ ኮይኖም ዝሰምዑ ጸማማት። ዘለካ ዘይብልካ ኩሉንትናኻ እናዓገበ፣ ንስኻ ብትበልዖ ተዓዛቢ እናጸገበ። ምልባም ትብህግስ እንታይ ርኢኻ ብሎም ለባማት፣ ክሳድ ዘየቕንዑ ናይ ክብረት ግዙኣት። ድሩት ኣፍልጦኻ ብዙሕ እናመሰለ፣ ንላዕሊ ዘውጸካ ጸምበለል እናበለ። እንታይ ኢልካዮ ምልባም ብደውካ ዝቐትል፣ ክብደቱ ጸቓጢ ናብ ውሽጥኻ ዘጥሕል። ጠባይ ሰብ ክትሕሉ እንታይነትካ ዘይትሓብእ፣ ብድምቀት ሰሓቕካስ ደንገጽቲ ተንብዕ። ግርም እንዶ የለኻን ወኒንካያ ዓለም፣ ምፍጣርካ ዘረስዕ እንታይ ኢልካዮ ምልባም ኣንታ። ልቢ ልቢ ትበል ከምቲ ዝመስለካ ኣይኮነን፣ ይትረፈካ ዓሻ ደፋር ከይስኣን። ገጣሚ ማይኮ ተኽለ። የቐንየለይ። ዋው፣ እኔልና ኤርምያስ ሓወይ፣ ናይ ብሓቂ ደስ ትብል። ካብዛ ግጥሚ እስከ፣ መቸም ገጣሚ ናቱ ትንተና ኣለዎ እንድዩ። እንታይ እያ ኣብዛ ግጥሚ ተረዲእና? እወ፣ ዓማቕ እንድያ ክገርመኪ፣ ከምዚ ትሕስበካ ነገር እያ። ካብ ኩሉ ናይ ማይኮ ተኽለ ዝገጣማይ ዝፈትዎሲ ብሓሳባት ዝተተኽተኸ እዩ እቲ ግጥሚ። ይትረፈካ ዓሻ ኢሉ ክህብ ከሎ ካብ ኣርእስቱ ጀሚርካ እንድሕር ርኢኻያሲ፣ ሓደ ዓሻ እዩ፣ ዓሻ ገጸ ባህሪ ኣሎ እንዶ? እወ። ክልብም እዩ ዝደሊ። ብዙሓት ለባማት ርእሲ እቲ ልቦናስ ክፍትኖ እዩ ዝደሊ። ሕጂ ናይ ብሓቂ ዘሎ ኩነታት ከኣስ ንለባም ከፊእዎ ከም ዘሎ፣ ለባምስ ተጸቂጡ ከም ዝነብር፣ ወይ እቲ ዕሽው ዝበለ ከኣኒ ነዛ ዓለም ብሓጎስ ከም ዝነብራ፣ ብዙሕ ስትረስ ከም ዘይብሉ። ስለዚ ዕሽነትሲ ልቦናስ ከም ዝመስለካ ኣይኮነን። ዘለኻዮ ዓለም እዩ ጥዑም፣ ኣይርከብን እዩ ድብሎ። ሕጂ እቲ ዕሽነት፣ እቲ ልቦና ከዓ ኩሉ ግዜ ከዓ ይጸቕጠካ እዩ። ንኣብነት ፕሮቶኮል ክገብር ትብል ኢኻ። ወላ እዚ ቀሪብናዮ ዘለና ሰላም ዘለኽዮሲ ኣርተፊሻል ጌርኪ ተኾሓሒልኪ ተጻቢእኪ መጺእኺ ኣላ። ውሽጢ ገዛ ክርእየኪ ከለኹ ግን ካልእ ክትኮኒ ትኽእሊ እያ። ሕጂ ምልባምስ ናይ ብሓቂ ንሰብ ክረኣየልካ ዲኻ ትገብሮ? ንውሽጥኻ እዩ፣ በበይኑ እዩ። ሕጂ ከምኡ ይኮነን እዩ ዝብሎ ዘሎ። ነታ ዓሻስ ናይ ብሓቂ ኣብ ልቦና ዘለኻ ንስኻ ኢኻ። ንነብስኻ ትነብር ዘለኻ እዚ ንስኻ ኢኻ ብሎ ኣሎ ማለት እዩ። ኣነ ንዓይ ከምኡ ኮይኑ ይረኣየኒ። ጽቡቕ መግለጺ። ናባኻ ኣቶ ታደሰ ዕቕቢ ገለጽቲ። ኣነ ኸ ቁሩብ ካልእ ኣረኣእያ እያ። ከምዚ ንለባም ዝጸርፍ ወይ ዝግስጥ ዘሎ ኮይኑ ተሰሚዕኒ። ታልካዮ ምልባም ዓሻ ክብል ከሎ፣ ምኽንያቱ ብመጠን ዘለዎም ልቦና ወይ ድማ በጺሖሞ ዘለዉ ሲ ይሰርሑ የለውን። ንዕሽነትካ ካብ ዕሽነት ዘውፅእ ሜላስ ይጥቀሙ የለውን። እንተለበምካ ከምኦም ኢኻ ክትከውን። በጃኻ ማለተይሲ እንታይ እሞ ለቢሞም እንታይ ኣርእዮም ወይ ኣበይ ርኢኻዮም? ገለ ዝብል ዘሎ ከምዚ፣ ምኽንያቱ ሓደ ለባም እዩ ዝሰምዕ። ስለዚ ንዓሻ ከምኡ ክብሎ ኣይክእልን እዩ ኮይኑ ተሰሚዕና ኣነ ማለት እዩ። ሕጂ ከስምዑ ግን ይሪኦም የሎን። ነቲ ዘበን ድሕር ደኣ ብትንትን በዚሑ፣ ዓመፅ በዚሑ ወይ ንዓይ ዓያሹ ናብራ እንተ ደኣ በዚሑስ ለባም ኣጽቂጡ ኣሎ ወይ የለን ማለት እዩ። ከም ዘለዉ ከዓ ርኢ ኣሎ። ስለዚ ምስኦም ከምዚ ናይ ቀደም ዳእላ ገይሩ ዝጸርፍ ወይ ድማ ዝግስጥ ዘሎ ኮይኑ ብኸምኡ ተረዲኣትኒ። ልክዕ ኣለኻ። ንክልቲኦም እዩ ዝረኽቦ። እቲ ሓይሊ ናይዚ ገጣሚ እኮ ነቲ ለባም ረኽቦ እዩ፣ ነቲ ዓሻ ረኽቦ እዩ። ነቲ ዓሻ እውን ጸርፎ እኳ እዩ። ለባማት ርእሶም ኣዲኖምልካ ስለ ዘለዉ ኢኻ ንስኻ ከም ፈላጥ መሲልካ ጸብለል ኢልካ ዘለኻ። ያ። ከትንትኖ ኣይግብልኩን እምበር ዘለካ ዘይብልካ ክብሎ ከሎ እኮ ሓደ ባኮ ኢኻ ደለኻ። ዘለካ ዘይብልካስ ኩሉ እንትናኻ እናዓገበ ንስኻ ብትበልዖ ተዓዛቢ እናጸገበ እዩ ድብሎ። ሕጂ ነቲ ዓሻ ብኣሽሙር ገይሩ ይረኽቦ ኣሎ። ነቲ ለባም ከዓ እቲ ግቡኡ ገብር ከም ዘየሎ ፕሮቶኮሉ ክሕሉ ኢሉ ሲ ግቡኡ ገብር ከም ዘየሎ ብክልቲኡ እያ ተሃርመልካ ኮይና ዝስማዓኒ። ጽቡቕ ኣላ። ብፍላይ እዚ ግዜ ብዙሕ ትሰምዖ ኢኻ። ኣይሰምዕን እዩ ዝመንእሰይ። ህይወት ከም ዝበልካዮ ንኣእምሮኻ እዩ። ኣነ ከም ዝርዳእኒ ንኣእምሮኻ በቃ ኣይሰምዕን እዩ ህዝቢ ኤርትራ እንተልካዮ ኣይሰምዕን እዩ። ነገርሲ ምንባርሲ እታ ተኣምና እያ። ሕጂ ኣብ ኣእምሮኹም በቃ ዘለኩም ስእሊ ጌርኩም ኢኹም ትነብሩ ኩላትኩም። ስለዚ ንለባም ኣይሰምዑን እዮም ዝብል ስእሊ ብዚ እንተመፂዎ፣ ኦሮማይ ከስምዕ ኢሉ ኣይብገስኒ፣ ፍጹም ኣይብገስኒ። ምኽንያቱ ኦረዲ ኣይሰምዑን እዮም ኢሉ ኣሚኑ እዩ ማለት እዩ። ሕጂ እታ ንሳ እታ እምነት ግና እያ፣ ግና እያ ማለት እዩ። ከምኡ ሰባት ከለዉ ሲ ኣይሰምዑን ኢሉ ምእባዩ ዓሽዩ ኣሎ። ምናልባት ነበር ኮይኑ እዩ፣ ዋይ ነበር ምዃን ክሓስም ለባም ነይሩ ኸውን እምበር ሕጂ ለባም ዘሎ ኮይኑ ኣይስምዓንን ማለት እዩ። ከምኣ ኢሉ ዝሓስብ እንተሎ መንእሰይ ኣይሰምዕን እዩ ዝብል ኢሉ ዝሓስብ ዝድምድም ኣርባዕተ ነጥቢ ዝገብር እንተሎ ካብታ ዝነበራ ሸተት ዝበለ ኮይኑ ይስምዓኒ። Thank you። ካብ ተዓዘብትና ሲ መርሃዊት ቀዲምክኒ ኣብዛ ኣኺም ውስድ ኣቢልካ እያ። ማዘረይ ሲ እንታይ ትብል ነይራ? ዓሻ ከመይ ኣሎ? ጥዒምዎ ኣሎ። ዘመን ዓሻ ከፊእዎ ኣሎ ትብል ነይራ። ከነሕርቓ ከለና ኖ። ሕጂ እዚኣ ኩሉ ሻዕ እንታይ ማለት እያ እዚኣ እብል ነይረ። ኣነ ዓሻ ድየ እሞ ከምኡ ትብልና? ኣነ ዓሻ ይብላ። ኖ፣ ኖ፣ ደይበልኩ፣ ደይበልኩ የሉ ጓለይ ትብለኒ ነይራ። ሕጂ እዚኣ ዘረባስ ከም ዝበልኩምስ ንክልቲኡ እያ ክሳይ ትኸውን ኖ። ንለባም ሰብ እውን ክላእ እሱ ዳ ዓሻ እንድዩ ዝብሉ ኣለዉ ሰባት። ምኽንያቱ ካብ ክቱር ምስክና ድዩ፣ ካብ ክቱር ንሰብ ዝሕግዝ ድዩ፣ ካብ ክቱር ንዝኾነ ሰብ ኢዱ ቆሪፁ ዘይፀልእ ሰብ ምሽ ኣሎ። ካብ ክቱር ግን ከም ምንታይ? ከም ምስኪን ስለ ዝኾነ፣ ለባም ስለ ዝኾነ፣ ክሕግዝ ስለ ዝደሊ፣ ከወፊ ስለ ዝደሊ ተመሊሶም ንዕኦም እውን ክላእ እሱ ዳማ ዓሻ እንድዩ ንዝኾነ ሰብ ሕግዝ ይበሃል። ሕጂ ናይ ብሓቂ ኣነ እውን ዝስምዓኒ ሓንሳብ ከምኡ እውን ሰብ ክሰምዕ ከለኹ፣ "ዋ፣ ኣታ ዓሻ ኮይኑ ይኮነ ምስኪን ስለ ዝኾነ እዩ" ትብል ኖ። ሕጂ ከም ዝበልኩሞ ንክልቲኡ እያ ትፀርፍ፣ ንክልቲኡ እያ ክሳይ ትገብር። እምበር መርሃዊት ቀዲምክኒ ኢኺ። ኣቶ ታደሰ ኸ እስከ፣ ምክንያቱ ሲ ንዝኾነ ዓሻሲ ብዙሕ ግዜ ንጥቀመላ ኢና። ናብ ዝኾነ ከምዚ ትብልዮ ዝፀናሕቲ ራሄለይ፣ ሰብ ለዋህ፣ ገርሂ ገለ እንተኮይኑ ከም ዓሻ እዩ ዝቁፀር። ስለዚስ ትንታነ ከዓ ናይ ገጠምቲ መቸም ገፊሕ እንድዩ። ኣቶ ታደሰ ብኸመይ ትርድእዋ እዚኣ ግጥሚ? ኣነ ደጋጊመ እንድየ ሪኣ፣ ብጣዕሚ ከባድ እያ። ውሽጢ ኣቲኻ ብዙሕ ነገር እያ ትምህር። ብዝኾነ ሰብ ሰብ እዩ፣ ዓሻ ሰብ የለን። ኩሉ ሰብ ሰብ ብናትካ ዓይኒ ዓሻ ትብሎ እምበር ንሱም ብናቱ ዓይኒ ዓሻ ክብለካ ክእል እዩ። ስለዚ ኣነ ዓሻ ዝበሃል ኣብቲ ሕብረተሰብ ግን እንታይ ትገብር እንዲ ሕጂ እታ ግጥሚ መጀመርያ እንታይ ርኢ ኣለኹ፣ ግርም ዶ የለኻን እንታይ ኢልካዮ ምልባም። ሕጂ ለባም እንተ ደኣ ክኸውን ደልዩ ሲ ፅቡቅ ነገር ክሓስብ ክሓሊ እዩ ማለት እዩ። ግን እቲ ሕብረተሰብ ኣብ ካልእ ዓለም እንተ ደኣ ሃልዩ ንበይንኻ ሓላይ፣ ንበይንኻ ክትሕግዝ፣ ንበይንኻ ኣገልግሎት ክትህብ፣ ሰብ ናብ ገንዘብ እንዳተጓየየ ከሎ ንስኻ ግን ንሰብ ከተገልግል፣ እዚ ከም ዕሽነት ክቆፅረካ ከልኳ ኣይትሰብ። ኣንታ እዚ ዓሻ እዩ። ሶ ኢሉ እዚ ኩሉ ተማሂሩ ኣቢሉስ ብነፃ የገልግል ኣሎ፣ ሰባት ይረድእ ኣሎ ክብሉካ ክእሉ እዮም። እቶም ካልኦት ኣብ ገንዘብን ገለን ጉባኤ እንተ ደኣ ሃልዮም። ስለዚ ብዓይኒ ናታቶም እንታይ ኢኻ ክትሕሰብ ዓሻ ክብሉካ እዩ ማለት እዩ። ንሱ ዓሻ ኣይኮነን። ሕጂ ነዚ እንታይ ዝብል እንታይ ኢልካዮ ምልባም ውሽጥኻ ዘይንታይካ። ሕጂ ውሽጥኻ ዘይንታይካ ካብ ግዳም ናብ ግዳም እንተኢሉ ሲ እቲ ውሽጥኻ ሲ ዘይናትካ ኸውን ኣሎ። ከም ዘይናትካ ናትካ ምዃኑ እንዳፈለጥካ ሲ ከምዚ ኤርምያስ ክብሎ ዝፀንሐ እንታይነት ካልእ ሰብ ኮይንካ ትመፅእ ማለት ማስኬራ ጌርካ ትቐርብ ናብ ሰባት። እዚ ሕጂ ዝረአ ኩሉ እዩ። ናይ ብሓቂ ንሕና ኮይንና ዲና ንቐርብ እንተኢልካ ከመይ ጌርካ ሞ ክትቀርብ? ምክንያቱ ሕብረተሰብ ገለ ሽም ክውፀልካ እዩ። ኣብ ዝኾነ ተዓዘቡ እንዶ ሕጂ ኣብዚ መፂኻ ይኹን ድላይካ እንተትዛረብ እቲ ገሊኡ ዓሻ ክብለካ እዩ። ግን ንስኻ ዓሻ ኣይኮንካ፣ ዓሻ ኣይኮንካ። እቲ ዘለካ ውሽጥኻ እንተ ደኣ ጥራሕካ ኮይንካ ናብ ህዝቢ ቀሪብካ ብሓሳባትካ ግን ዋ ኣንታ እዚ ዓሻ እዩ ስቕ ኢሉ ድዩ ኩሉ ዝዛረቦ ኣሎ ክብለካ እዩ፣ ዘይልብም ክብለካ እዩ። ስለዚ ንኩሉ እያ ትወቅስ፣ ብፍላይ ከዓ ንኩላትና ከም ውልቀ ሰብ ማለት እዩ። ንስኻ ምሰል እዩ ዝብለና ዘሎ። ዓሻ ከይትበሃል ነብስኻ ኣይትሕባእ፣ ለባም ክትበሃል ከዓ ዘይነፍስኻ ኣይትምሰል። ስለዚ ንስኻትኩም ኩኑ እዩ ዝብለና ዘሎ። እዚ ኣነ ትርድኣኒ ዘላ ናይ ማይኮ ተኽለ ሰብሲ ንሱ ይምሰል። ሰብ ክብለካ ድዩ ይበልካ ከይተባሃልካ እውን ክትበሃል ኢኻ። ስለዚ ሰብ ይብለና ከይበልካስ ንስኻ ኩን። እዚኣ ሓንቲ ሕዚ ካልእ ግን ብዙሕ ሰፊሕ ስለ ዝኾነ እዚኣ ግን በይና ካብታ ቀዳመይቲ ዝፀሓፋ እዚኣ ጥራይ ዝተረዲኣትኒ። እቲ ካልእ ግን ብጣዕሚ ሰፊሕ እዩ። ናይ ስነ ጥበባውያን ከዓ ብጣዕሚ ሓያል እዩ እቲ መልእኽቶም እሞ ናብ ካልኦት ዕድል ሃቢ። ብወገነይ ግን ንሳ ኮይና ትርድኣኒ ትመስለኒ ማለት እዩ። ሳሙኤል ኣማን ሓውና። ለባማት ከለዉ ከተዛርብና ዓሻ ከይተብልና ስበላት ሓፍትና ካልኦት ሃብያ። ናባኻ ሳሚ ሓወይ። ኩሉም ኢሎሞ እንዲዮም ዳርጋ ተናኺፎም እዮም። እቲ ማለት እቲ ኣገላልፃስ ከም ዝበልዎ እዩ። ብዙሕ ነገር ተንኪፎምሉ፣ ማለት ካብኡ ክትወፅእ ኣይትኽእል እንከሎስኒ፣ ብዙሕ ከምዚ ናይ ኣብ ሓደ ውልቀ ሰብ ዝረአ ክልተ ባህሪ ኮይኑ ተራእዩኒ ንዓይ። ገለ ባህሪ ተዓሽነት ዝብሎ እቲ ደጋዊ ኣካላት ናትካ ሪስፖንሲብሊቲ ዘይወስድ፣ ሓላፍነት ዘይወስድ፣ ኣጥፊእኻ ጥፋእ ዘይግድሾ ዓይነት ባህሪ ኣለና። እቲ ካልኣይ ባህርና ኮላይ ከይብለኒ ወይ ከዓ ማለት ትሓስበሉ ውሽጢ ኮንካስ ኖ ዝገብሮ የብለይን ዝኸውን ኣለዎ ትብል። ሕጂ እቲ ውሽጣዊ ኣካላትን እቲ ደጋዊ ኣካላት ናይ ውልቀ ሰብ ክልቲኦም ሲ እቲ ሓደ ነቲ ሓደ፣ እቲ ሓደ ነቲ ሓደ ስኒ፣ ኣነ ፅቡቅ ኣለኹ ዓይነት፣ ማለት እቲ ናይ ነገር ዕሽነት ከምኡ ኢሉ ናይ ነገር ዕሽነት እናገበረ እዩ ክኸይድ ዝደሊ። እቲ ውሽጣዊ ኢነር ሶል፣ እቲ ውሽጥኻ ዘሎ እቲ ስማርት ፓርት ናትካ ወይ ከዓ እቲ ኢንቴሊጀንት ፓርት ናትካ ከዓ ኖ ኣይፋልካ እዚስ ሕማቅ እዩ፣ ክንገብሮ የብልናን። ሕጂ እቲ ዋ ፅቡቅ እንደ ዘለኹ ኣነ፣ ሕጂ እቲ ናይ ሰልፍ ኣናላይዝ ናይ ምግባር ምሻሉ ናይ ውሽጥኻ ምውርራድ ትገብሮ ኣብ ውሽጢ ኣብ ገዛ ርእስኻ ዘሎ ተፈጥራዊ ነገር ኮይኑ ትሰሚዕኒ። እቲ ዝፅሕፍ ዘሎ ኮላይ ሳልሳይ ኣካል ኮይኑ ማለት ነቲ ክልቲኡ ተዓዚቡ ሲ ካብ ክልቲኦም ናፃ ኮይኑ ፀብለል ኢሉ ነቲ ክልቲኡ ባህሪ ይገልፆ ኣሎ። ሕጂ ሰለስተ ኣካል እዩ ዘሎ። እቲ ዝፅሕፍ ኣሎ፣ እቲኦም ክልተ ኣካላት ኮላይ እቶም ዝግለፁ ዘለዉ ካራክተር ከዓ ወይ ከዓ እቶም ባህርያት ኣለዉ። So እቲ ከምዚ ናይ ሰልፍ ኣናላይዝ ናይ ምግባር ወይ ከዓ ነብስኻ ምስ ነብስኻ ምዝርራብ ከምኡ ኮይኑ ስምዓኒ። ካብኡ ውፅእ ኢልካ ኮላይ ሕብረተሰብካ ከዓኒ ገሊኡ ከም ዓሻ ነብር ኣሎ፣ ገሊኡ ከዓ ከም ለባም ነብር ኣሎ። So ኣብ ውሽጥኻ ዘሎ ኣብ ደገ ኣሎ፣ እቲ ደገ ዘሎ ከዓ ኣብ ውሽጥኻ ስለ ዘሎ ብጣዕሚ ደስ ዝብለካ ናይ ብሓቂ ዓባይ ፅሕፍቲ ካየመስገንኮ ክሓልፍ ኣይደልን። ያ ናይ ብሓቂ። እስከ ናብ ዝሓለፈ ዓመት ምልስ ኢልና ትርእስታት ዝገበርናዮ ክነብል ኢና፣ ክልተ ፓርቲ ጌርና። ብዛዕባኡ ከዓ ኣብኡ ከዓ እንታይ ተማሂርና ኣብ ዝሓለፈ ዓመት፣ እንታይ እዩ እቲ ብሰለስተ ቃላት ንዝሓለፈ ዓመት ከመይ ጌርና ክንገልፆ ንኽእል ዝብላ ሕቶታት ክሓተኩም እየ። እስከ ናብ ሸር ክገብር። ኣብ ዓለም እቲ ናይ መጀመርያ ዝዓበያ ዩኒቨርሲቲ ዝነበራ ኣብ ዌስት ኣፍሪካ በዓል ቲምቡክቱ እየን ነይረን። እቲ ቋንቋ ድዩ እቲ ባህሊ ድዩ? ቢካዝ ኣብቲ መፂኦሞ ዘለዉ ዓለም፣ ኣብቲ ዝነብሩሉ ዘለዉ ዓለም ነቶም ማዕቢሎም ዘለዉ ሰባት ስለ ዝኾኑ ንዕኦም ክመስሉ ቀልጢፎም እሞ ከምዕብሉ እሞ እቲ ህይወቶም ክመሓየሽ ስለ ዝደልዩ። ሽዑ ሓንቲ ካብተን ፕሮግራማት ኣብ ሓንጎለይ ዝመፀለይ ማለት እዩ፣ ኦኬ እሞ ክገብር ተኮይነ ክሕግዘኒ ዝኽእል ሰብ ክረክብ ኣለኒ። ዝበልኩ ግን ቀንዲ ማሕንቆ ኮይና ዝነበረት በየን ትጅምር? እንታይ ክመስል ዘለዎ እቲ ናትካ ሲቪ? ናይ ምምላስ ክእለቱ ኸ፣ እዚ ኩሉ ነገራት እዚ መጥባሕቲ ምስ ዝገብር ከ ናቱ ሳይድ ኢፌክት እንታይ ኣለዎ ኢልኪ ሽዑ ኮፍ ኢልኪ ረጊእኺ ሓሲብኪ ኣወዳድሪ እየን። ብናተይ ኤክስፒሪየንስ ኣይነግረክን እየ፣ ምክንያቱ ንእሽተይ ስለ ዝኾነ ትጥረ ንዑ ክትንክፉ ካልእ ሳዕቤን ክመፀኪ ስለ ዝኽእል ሓንሳብ ፅንሒ ክብልኹም እየ ተልክዮም። ኖርማሊ እታ መልሲ እንታይ እያ? ክሳብ ድዓቢ። እንታይ እዩ ጅባኻ ዘህጥሩ ነገራት ኣለዉ። እዚኦም ኣብ ናይ ቁጠባ ዓለም ማለት እዩ። ጅባኻ ዘህጥሩ ወይ ከዓኒ ኣሰት ተባሂሎም ናብ ጅባኻ ዝመፁ ገንዘብ ማለት እዩ። ዝኾነ ዓይነት ምንቅስቃስና ኒውሮንስ እዮም። ኒውሮንስ ክንብል ዘለና ኢድኪ ርእስኺ ትሓኪ እንድሕር ኮንኪ ቅድሚ ኢድኪ ምኻዳ ርእስኺ ክእዝዞ ክኽእል ኣለዎ። እዚ MSCI ግን ነቲ ኖርማል ሰብ፣ ኣቨሬጅ ሰብ ዝኾነ ኣብ ቫንጋርድ ኣነ ዝብላ ማለት እዩ። እቲ ኩሉ ዋላ ኣድቫይስ፣ እቲ ኩሉ ሪሰርች ዝረኣኽዎ ዝበለፀ ነቲ ሪቴል ዝኾነ ሰብ ማለት እዩ፣ ነቲ ኣቨሬጅ ሰብ እታ ቫንጋርድ ላይፍ ስትራተጂ ድዩ እሱ እቲ ዝበለፀ ኮይኑ። ኣብ ባህልና ብዙሕ ነገራት ኣሎ። ንምንታይ እቶም ኣብ ዳያስፖራ ዘለና፣ ዳያስፖራ ክንብል እቶም ካብ ሃገር ዝወፃእና ኣብ ምዕራብ ዘለና፣ ካብ ኤውሮጳ ድዩ ካናዳ፣ ኣሜሪካ፣ ኣውስትሬልያ ወሲኽካ ነቲ ዘሎ ጸጋታት ናይ ትምህርትን ናይ ስራሕን ናይ ሃብትን ጥራሕ ዘይኮነ ነቲ ጽቡቕ ባህልታት መሰላት ናትናን ናይ ደቂ ኣንስትዮናን ክንፈልጦ እዚ ቀዳማይ ዕላማ። ኦኬ፣ ናብ ሕቶይ ክምለስ እንድሕር ኮይነ፣ እዚአን መደባት ኣለና፣ ቀፃሊ እውን ክነቕርብ ኢና። ዝሓለፈ ዓመት ዝገበርናዮ ኣርእስቲ ንመእተዊ እንትኸውን ግን፣ መቸም ማህፀን ዘይተንከፈቶ ኣርእስታት የለን። ብፍላይ ከዓ ኣብ ሕብረተሰብና ብዙሕ ግዜ ዘይለዓል ኣርእስታት ኢና ኣልዒልና ተዛሪብና። ሓደ ካብቲ ብዛዕባ ብላክ ሂስትሪ ማንዝ ኣይነልዕሎን ኢና፣ ኣይነኽብሮን ኢና ከማን። ማህፀን ግን ሓደ ካብቲ ክትክሰሉ ዘላ፣ ኣብ ቀፃሊ እውን ብዓቢ ክነኽብሮን ደቅና እውን ብዛዕባ ታሪኾምን ባህሎምን ክንምህረሉን ንሓስብ ዘለና መደብ እዩ እሞ፣ እስከ ካብዘን ኣርእስታት እዚ ከሲበ፣ እዚ ተማሂረ፣ ምክንያቱ ኣብ ሓደ ዓመት ብዙሕ ነገር ኢኻ ትገብር እሞ፣ ኤርምያስ ኢድካ ዊጥ ኣቢልካ ኣለኻ ናባኻ። ኤርሚ፣ ኣለኻ ዶ? ኤርሚያስ፣ ኦኬ፣ ምናልባት ብጌጋ ኣቢሉ መስለኒ። ናባኹም እስከ ብሰለስተ ቃላት ኣብ ዝሓለፈ ዓመት ካብ መደብ ማህፀን ዝቐረበ መደባት እዚ ከሲበ፣ እዚ ተማሂረ፣ ወይ ከዓ እዚ ዘይሓዝዎ ነበርኩስ እዚ ኣርእስቲ እዚ ብምምፅኡ ብካልእ ዓይኒ ክርድኦን ክፈልጦን ክኢለ እንብለሉ ኣርእስቲ ክንዛረበሉ። ናባኹም። ስማዕ ኣለኹ ድዩ? ስምዒ ኣለኺ ሰላሚና። ምምራፁ እንዲ ወዮ ኮይነ ኩሉ እዩ ብጣዕሚ ፅቡቕ ነይሩ። ኣነ ፈፂሙ ኣምር ዘይነበረኒ ኣብቲ ካንሰር ብልዕቲ ናይ ደቂ ተባዕትዮ ሃህ ኢለ እየ ክሰምዕ ኣምስየ። ዋላ ሓንቲ ማለተይሲ ብዙሕ ኦኬ ኣሎ፣ ግን ከምዚ ብይኸውን ምሽ ኣሎ ብይኸውን እየ እምበር ብዙሕ ርዳእኒ ነበረን ማለት እዩ። ድሓር ሽዑ ኢንተረስት ስለ ዝሓደረኒ ግን ገና በቃ ከፅንዕ ደስ ኢልኒ ሕጂ በቃ ከፅንዖ ማለት እዩ። ከይደ ከይደ ሕጂ ደኣ ክሳብ ፅፍረይ ፈሊጠ እየ ዝኣካላተይ ኩሉ ብኣ ጀሚረ ማለት እዩ። ደስ ዝብል ነይሩ። ንሱ ሓድሽ ገለ ነይሩ። ካልእ ግን ኣብቲ ስነ ኣእምራዊ ጥዕና ዋላ ኣብቲ ባህልን ወይ ኣተዓባብያ ቆልዑ ኣብ ዓድና ናብዝን በዓል ኪሮስ ዝገብርዎ ዝነበሩ ማለት እዩ። ብምንታይ ኢና ክንወስድ፣ ስለምንታይ ኢና ማለተይሲ ኣብቲ ንኸውን ዘለና ከመይ ክንሓስብ ምስቲ ንሰርሖ ንነብሮ ምስ ደቅና ከዓ ዝነበረና ጉድኣታት ኩሉ ናይ መስተን ካልእን ገለ ዘቕርብዎ ዝነበሩ ኮትስ ዋላ ሓደ ዝንፀግ ኣይነበሮን። ብጣዕሚ ንኣይ ኣዝዩ መሃሪ ነይሩ። ብከምኡ ህወኽ ከዓ ኩሉ ግዜ ይጥዕመካን ግን ኣትሊስት ይከታተለ ዋላ ኣብዚ እንተዘይኣትየ ይሰምዖ ማለት እዩ። ብጣዕሚ ፅቡቅ ነይሩ ንኣይ። የቐንየለይ። የቐንየልና ዓዊት ሓውና። ሳሚ ሓወይ ናባኻ እስከ። ወል ኣነ ናይ ብሓቂ ወላ ስጋብ ሕጂ ደይበፃሕክዎ ኣሎ ካብቲ መደባት ናይ ማህፀን ደስ ዝብለካ ነገር ዶኩሜንት ወይ ከዓኒ ተታሒዙ እዩ ማለት ተቐዲሑ ስለ ዘሎ እቲ እዩ ተመዝጊቡ ተላ የሕለፈካ እቲ መደብ። ኣነ እውን ከምኡ እየ ዝገብር ዘለኹ። ነቲ ዝሓለፈኒ መደብ ኣብቲ ግዜ ዘለኒ ከይደ ይሪኦ ማለት ወይ ከዓ ዝረሳዕክዎ ዘይተረዳእኒ ነገራት ተከሎ ከዓ ተመሰ ምክንያት ብሓንቲ መዓልቲ I don't think so ኩሉ ክርዳእካ ክእል ኢለ ሓስብኒ ኣነ። ደጋጊመ ኣነ ከምኡ ዓይነት እየ ዝምሃር፣ ከምዚ ደጋጊምካ ዝምሃር ዓይነት ሰብ እየ። ከምዚ ብጣዕሚ ስማርት ኣይኮንኩን ማለት ከምኡ እየ ዝምሃር፣ ደጋግሞ ደን ይርዳእኒ ማለት እዩ። ናይ ኢንቨስትመንት ነይሩ ፅቡቅ ፕሮጀክትታት ማለት ካብቲ ናትና ካብ ናተይ ኣንደርስታንዲንግ ካብቲ ናተይ ፍልጠት ንላዕሊ ሱፐሪየር ዝኾኑ ሰባት መፅኦም ነይሮም። ብጣዕሚ ደስ ኢልኒ፣ ምክንያቱ ኣነ ሪሰርች ገብረ ግን ኤክስፐርት ከዓ መፅኦም ኣብዚ። ኣነ ሪሰርች ገብረ ብውልቀይ፣ እሶም ግን ኤክስፐርት እዮም ማለት ተማሂሮም እዮም ብፕሮፌሽናል ደረጃ ክምህሩካ ከለዉ በቲ ናትካ ቋንቋ ይቐለልካ ማለት which is good። ብዛዕባ ናይ ካንሰር ፕሮስቴት ካንሰር ኣብኡ ዝበላ very interested፣ ብዙሕ ናትና ሰብ ኣይፈልጥን እዮም። ኣነ እውን ሓደ ካብኦም ያ ቁሩብ ኣፍልጦ ክህልወካ ክእል ግን ኢንዴፕት ከምኡ ዓይነት ኣፍልጦ ክህልወካ ኣይክእልኒ። እቲኣ ናይ ብላክ ሂስትሪ ማንት ዝገበርናያ ሱፐር፣ ኣነ ብጣዕሚ ደስ ኢላትኒ። ናተይ ካፕ ኦፍ ቲ እያ ሂስትሪ፣ ሂስትሪ ስለ ዝፈቱ። So ናይ ብላክ ሂስትሪ ማንዝ ተዘራሪብና ነቲ ሰብ ቁሩብ ኣዌርነስ ማለት ቁሩብ ክነፈልጦ ጌርና ማለት እዩ፣ which is ፅቡቅ ነይሩ ማለት እዩ። So እተን ገለገለ ካብቲ ዝረኣኽዎን ማለት እየ እዚአን እየን። ኣብ ናይ ጥዕና ኣብ ናይ ስነ ኣእምራዊ ኦቲዝም ገለ ዝብል ካብ ፕሮግራማትካ ነይሩ። ንካልኦት ወላ ንዓኻ ኣብ ደቅኻ ይሃለውካ ዳ እምበር ብዙሓት ኣንስቲ ወይ ኣሕዋት ደቆም ኦቲዝም ዘለዎም ክሽገሩ ስለ ትርኢ ድሕር ቁሩብ ኣፍልጦ ኣለካስ ወላ ናበይ ዳይሬክት ከም ትገብሮም ትፈልጥ ማለት እዩ። I don't think ኣነ ቆልዓ ክርኢ ከለኹ ውላደይ ኮይኑ ይስምዓኒ። So እቲኦም ስድራ ከዓ ሓገዝ ዝደልዮም ብጣዕሚ ከቢድ። ከምኡ ዓይነት ዘለዎ ቆልዓ ክትርኢ ከለካ ማለት እዩ። ሱፐር ነይሩ ብሓፂሩ። ብደይ ቀልዓለም ኣነ ስጋብ ከምዚ ፕሮግረስ ክንገብር ኢና ኢለ ከማንሲ ኣይሓሰብኩን። ቴንክ ዩ ሰላም፣ ነቶም ሰባት ካይደኸምኪ ዳደዋወልኪ ገለመለ ዝገበርክዮ ናይ ብሓቂ ሪሄ ኣለኹ ማለት ፃማ ክስርሒ ኩሉ ይኹን። ኤኒወይ 5 ስታር ነይራ ቀይርና ኣለና 15 ላ ገበሩ። ኣላሳሚ ሲሳይ ሓፍተይ። ኣነና ሳሚ ሓወይ፣ ኣነ ክልተ ነገር እየ ተማሂረ ክብል። ሓደ እቲ ናይ ኦቲዝም፣ ከምቲ ሳሚ ዝበሎ ሞር ኣጉሊሑ ንክረኣየንን፣ ብዙሓት ስድራታት ከዓ ኣብ ስራሕ ስለ ዝርኢ፣ ናይ ባዕለይ ሪሰርች ንክገብርን ሞር ኣዌርነስ ንክህልወኒ፣ ኣነ ከ ተፈሊጠ ከዓ ነቲ ስድራ ክሕግዞ ከም ዝክእል ስለ ዝኣመንኩ፣ ኣብኡታት ናይ ባዕለይ ሪሰርች ክገብርን ፍልጠትን ምስቲ ማህፀን ዘቕረበልና ተወሳኺ ዝገበርኩሉ ዓመት እያ ነይራ። ኣብ ብዙሕ ቆልዑታት ከዓ ኣለካ ምሽ ካብቲ ትገብሮ ፍልጠታት ኣብቲ ስድራታት ትሪኦ፣ እቲ ስድራ ሞር ኣዌር ዘይብሉ እሞ ብምንታይ ክትጅምሮ፣ ነቲ ቆልዓ ከም ኖቲ ቆልዓ ከም ዝረባሽ ቆልዓ ክብሉ ዝወስዶ እሞ ዳሕራይ ከዓ ከይተረድእሉ ማለት እዩ። ፍርሕም ክኸውን ይኽእል፣ እቲ ኮሚኒቲ ምንታይ ክብለና ድብል ዘረባታትን ዕላላትን ኣሎ። እዚታት ተሓዋዊስዎ ግን ከዓ መፂኦም ናባኻ እቲ ሓገዛት ክሓቱ ከሎ እሞ በዚ መንገዲ እዚ ሓገዝ ክትረኽቡ ትኽእሉ ኢኹም። ኣነ ካብ እትፈልጦ መንገድታት እንድሕር መንገዲ ገርካሎም ነቲ ስድራ፣ ነቲ ቆልዓ ሓጊዝዎስ ንዑ ከዓ ክሕገዝ ይኽእል። ተኻለይቲ ከዓ ሞር ክንፀቕጠላ ኣብ ደቂ ኣንስትዮ ዘሎ ዓመፅን ጎነፅን ብኸመይ ዝሰራሕናሉ ብዙሕ ከዓ ገርናሉ ኢና፣ ማህፀን ተዛሪብናሉ ኢና። ብዙሓት ከዓ ብዝበዝሐ ናብ ሰላም ይድድወል። ንሳ ከዓ ናባና ዳ ትሕልፎ ናብ ካልእ ትሕልፎ መቸም ቀሊል ነገር ኣይኮነን፣ ከቢድ እዩ። ቢካዝ ናይ በይና ክትፃወሮስ ሓንሳእሲ ሓደ ሰብ ነጊርካ ጥራሕ በይንኻ ትገብሮ ነገር ኣይኮነን። ግን ከዓ ብስራሕ ደረጃ ኣብዚ እዋን እዚ ምስ ማንቸስተር ዩኒቨርሲቲ ንሰርሕ ኣለና፣ ሓደ ሪሰርች ክንገብር። So ንዓይሲ መንገዲ ከፊትለይ፣ ዓይኒ ከፊትለይ ክብል ይኽእል እየ። ኣብ ስራሕ ኮይኑ ኣብቲ መዓልታዊ ዝገብሮ ነገራት ብኸመይ ገርና፣ ስፔሲፊክሊ እዚ ከዓ ንኢስት ኣፍሪካን ደቂ ኣንስትዮ እዩ ዝበሃል ዘሎ። እዚ ሪሰርች ምስ ማንቸስተር ዩኒቨርሲቲ ንጅምሮ ዘለና። ብጣዕሚ ኤክሳይትድ እዩ፣ ቢካዝ እንድሕር ገንዘብ ተረኪቡ ሲ ብዙሕ ተመክሮን ትምህርትን ፍልጠትን ሪሌሽንሽፕ ዝበዝሐ ነገራት ክግበረሉ ዝከኣል እሞ ነዛ ከተማ እዚኣ ዘለና ኣላ ማለት እዩ ማንቸስተር። So ንዓይሲ ሓድሽ፣ ከም ሓድሽ ከይኮነስ ፅቡቅ ነገር እዩ ፈጢሩ እሞ እዚ ከዓ ንማህፀን እየ ከመስግኖ ዝኽእል፣ ቢካዝ ካብ ዝተዓለልናሉ እቲ ኣግሊሑ እቲ ፀገም ከም ዘሎ ዝረኣኹሉ ስለ ዝኾነ ሲ፣ ካብ ምስጋን ንድሕሪት ክብል ኣይክእልን። እዚኣ እያ እታ ዘላ፣ እዘን ክልተ ነገራት ዝተምሃርኩለና ነዛ ዓመት እዚኣ። የቐንየለይ። ቴንክ ዩ ሲሳይ ሓፍትና፣ ናይ ብሓቂ ዓቢ ነገር እዩ። እቲ ሪሰርች እዚ ከዓ ኣድላይነት ዘለዎ ብዙሓት ደቂ ኣንስትዮና ጥራይ ዘይኮነ እውን ሓደ ሓደ ግዜ እቶም ደቂ ተባዕትዮ ሓገዝ ክረኽብሉ ዝኽእሉ ስለዝኾነ ናይ ብሓቂ well done። ናይ ብሓቂ ኩለን እተን ብኣይ መፅአን ናባኺ ዝኸዳ ትሕግዝየን ኣሕዋትና ሳላኺ እዩ። ሲሳይ ሓፍተይ ቀሊል ነገር ኣይኮነን ናይ ሰብ ቃንዛ ክሰምዑ ከለካ ደቂስካ እውን ኣይትሓድርን ኢኻ እሞ ናይ ብሓቂ ከመይ ጌርኪ ትኽእልዮ በዚ ናይ ማህፀን ናይ ስክብ ስራሕ ክኸይድኪ፣ መቸም ኣምላኽ ፀጋ እዩ ዝሓልፍ። ኣሜን ኣሜን። ማለት እቲ ብዙሕ ሓይሊ ዝፈጥረልካ ቢካዝ በይነይ ከም ዘይኮንኩ ስለ ዝፈልጥ ብድሕረይ ከዓ ብሓሳብ ኣጂ ንዓኺ ድዩ ንኻልኦት መሊአን ኣለዋ፣ ድሕግዛኻ ስለ ዘለዋ ሲ እቲ ነገር ነቲ ህዝብኻ ክትሕግዞ ትገብረሉ መንገዲ ትፈጥር ኣለኻ። እዚ ከዓ ቀሊል ኣይኮነን። ንደቂ ኣንስትዮ ጥራሕ ከይኮነ ወላ ነቶም ደቂ ተባዕትዮ ኣሕዋትካ ሲ ኣብ ካልእ ፀገማት ከይወድቁ እተን ኣንስቶም ድዮም ኣሕዋተን ድዮም ድሕር ተሓጊዘን ንሳቶም ተድሕኖም ኢኻ ዘለኻ። እቲ ናቶም ካልእ ፀገማትን ክህሉ ስለ ዝኽእል ሲ ናቶም ከዓ እቲ ፀገማቶም መፍትሒ ዝረኽብሉ መንገዲ ክኸውን ስለ ዝኽእል እቶም ንደቂ ኣንስትዮ ጥራሕ ኣይኮነን ተሓገዝ ዝኸውን ዘሎ፣ ነቶም ደቂ ተባዕትዮም ከይተረፈ እዩ። ካብኡ ሓሊፉ ከዓ ስድራ ዘለዎም ከዓ ስለ ዝኾኑ ዝበዝሑ እቶም ደዓብዩ ቆልዑ ኣብ መንጎኦም ዘለዉ ንዓኣቶም ከዓ ሕጉስን ስሩዕን ዝኾነ ሂወት ንክህልዎም ኢኻ ትገብረሎም ዘለኻ ንመፃኢ ማለት እዩ። ጥዕይቲ ጓል ኣንስተይቲ ጥዑይ ገዛ፣ ጥዑይ ሕብረተሰብ ይፍጠር እሞ ማህፀን ሓደ ክሰርሓሉ ትደሊ ጥዑይ ቤተሰብ፣ ጥዑይ ሓዳር፣ ጥዑይ ሕብረተሰብ፣ ጥዑይ ንብላ ከዓ ሓዳስ ኤርትራ ክትመፀልና ማለት እዩ። የቐንየልና ሓፍተይ። ናባኹም ኣሕዋት፣ ኣቶ ታደሰ ናባኹም። ተኻሊት ፓርቲ ዘይተሪና ከም ኣነ ከም ውልቀ እንታይ ተማሂረ፣ ከምቲ ብዛዕባ ኣውቲዝም ብዙሕ ኣፍልጦ ረኺበ ማለት ከም ሰብ። ካልእ ብዛዕባ ናይ ጥዕና እውን ኣብ ደቂ ኣንስትዮ ብዙሕ ኣፍልጦ ኣይነበረንን፣ ኣብኡ ብዙሕ ተማሂረን ከሲበን ማለት ከም ውልቀ ክሪኦ ከለኹ። ካልእ ብዛዕባ እቲ ወፍሪ ናይ ኣባይቲ እውን ተማሂረ፣ ዋላ ንርእሰይ ከውፍር ዘይኮንኩ ግን ነቶም ከምኡ መደባት ዘለዎም እውን ሓሳባት ንኸካፍል እዚ እውን ፍሉይ ተማሂረ ማለት እዩ። ብዛዕባ እዚ ናይ ገንዘብ፣ ኣብ ናይ ኣባይቲ ከመይ ጌርካ ትወፍሮ እቲ ገንዘብ፣ እዚ እውን ከም ፍልጠት ወሲደ ኣለኹ። ስለዚ ሰባት እውን እንተ ደኣ ከምኡ ሃልዮም ነቲ ፍልጠት እውን ኣነ ከካፍል ወይ ከዓ ናብቶም ዝፈልጡ ንኽሕብር እዚ እውን ካብኡ ብፍሉይ ተማሂረ ማለት እዩ። ካልእ ብፍሉይ እታ ናይ ደስ ዝበለትኒ እታ ናይ ብላክ ሂስትሪ ኢልኩም ዘቕረብኩማ ዳርጋ እዚ ከም ፍሉይ ይርእዮ ማለት እዩ። ምክንያቱ ጸለምቲ ኮና ንብል ክስታይ ኣሎ እንድቲ ርእስና። እዚ ሕጂ ግን ንሕና ጸለምቲ ካብ ኣፍሪቃ ከም ዝመጻና፣ ጸለምቲ ካብቶም ጸለምቲ ምዃንና፣ እዞም ከምኡ እቲ ኣጸቢቅካ እንተ ደኣ ዓመት ዓመት ከምዚ ጌርካዮ፣ እቲ ሰብ እውን ክፈልጥ ታሪኹ ማለት ካበይ መጺኡ፣ እንታይ መጺኡ፣ ብዙሕ ነገራት ብዛዕባ ካበይ መጺኡ ንክፈልጥ፣ እዚ እውን እቲ ቀንዲ ኣገዳሲ ካብ ማህፀን ዝተመሓላለፈ ማለት እዩ። እዚ ጽቡቅ። ካልእ እንታይ ተማሂረ? ኣነ ከም ዕላማ ወይ ከም ክስታይ እንታይ ይብል ነይረኩ፣ ሰዓት ቅድመይ እውን ኣላ። ሓቢርካ ክትሰርሕ ተኮይንካ ሲ እንታይ እንታይ የድልየካ? ዝኾነ ሓቢሩ ክሰርሕ እንተኮይኑ ሓደ ሰብ ድዩ ምስ ካልኣዩ ወይ ሓደ ትካል ድዩ፣ ኩሉ ግዜ ብዛ ቅድመይ ዝዝርግሓ ነገር ኣላ። መጀመርያ ኣቐዲሞም እቶም ሰባት ክፋለጡ ኣለዉ ዝብል ኣብ ክስታይ እዚ ሞዴል ዝጥቀምሉ ግዜ መጀመርያ ክልተ ሰብ ሰለስተ ሰብ ገለ ነገር ክገብሩ እንተሓሲቡ መጀመርያ ክፋለጡ ኣለዎም ብምሉእ ማለት እዩ። ከምታ ናይ ግጥሚ ናይ ዓንተቦይ ዘይኮነ ውሽጥኻን ገለን ሓቢእካ ናይ ብሓቂ ውሽጥኻ ማለት እዩ። መንነትካ፣ እንታይካ፣ ዕላማኻ ኩሉ ሰብ ክፋለጥ ኣሎ መጀመርያ ማለት እዩ። ቅድሚ ካልእ ምግባሩ ድሓር ናብታ ካልኣይቲ ደረጃ ሓልፍ ከለካ ነንሕድሕዱ ክዘራረብ ኣለዎ፣ ክረዳዳእ ኣለዎ ማለት እዩ። ከመይ ኢና ርክባት፣ ከመይ ኢና ምዝራብ፣ ክዛረብ ከሎ እቲ ሓደ ንክርዳእ ድዩ ዝሰምዕ ወይ ንክምልሸሉ፣ እዚ እውን እቲ ኮሚኒኬሽን ዝበሃል ሓያል ስለ ዝኾነ ኣብዚ እውን ኣጸቢቅካ እንተ ደኣ ሰሪሕካ ካብኡ ናብቲ ምክብባር ትኸይድ ማለት እዩ። ድሕሪ ምክብባር ናብ ምእማን ትተኣማመን እሞ ሓቢርካ ትሰርሕ። እዚ ሕጂ ብግብሪ ኣብ ማህፀን ርእዮ ማለት እዩ። ኣብዚ ዓመትን ክልተ ዓመት ብግብሪ ይሪኦ ኣለኹ። ምስ ሰባት ተላለየ ተፋሊጠ ጸቢቐ ማለት እዩ። መን ምዃኑ ኩሉ ገሊጸ ናታቶም እውን ፈሊጠ። ስለዚ እዚ ጠጠው ኢሉ እቲ ምርዳእ፣ ምክብባር፣ ምትእማን በጺሕናዮ ሲ ኣብ ዝለዓለ ናይ ሓባር ስራሕ ኣትየ ኣለኹ ከም ውልቀ። ስለዚ እዚ እውን ብግብሪ ኣብዚ ማህፀን ስለ ዝረኣኽዎ ካልኦት እውን እዚ ዓይነት እንተ ደኣ ጌርና፣ ስለዚ ዓቢ ትምህርቲ ንርእሰይ ተማሂረ፣ እዚ እውን ናብ ካልኦት ከመሓላልፎ ይፍትን ኣለኹ ማለት እዩ። ምክንያቱ ዝተፈተነ ነገር ስለ ዝኾነ። ካልእ እቲ ዓንተወይ ራሄል ዝበለታ ኢኻ ደግማ እንታይ ትፈልጥ ዘይኮነስ ንመን ትፈልጥን እዩ። ኣብዚ እውን ስለ ዝተፋለጥና ማለት እዩ። ብፍላይ ኣብ ማህፀን ከምቲ ዝበልኩሞ ከምቲ ኩሉ ዘቕረብክልና ኣቀራርባ እኳ ናይ ብሓቂ ኣድኒቐዮ። ሕጂ ተመሊስካ ክትሪኦ ከለካ ሲ ከምዚ ድዩ ቀሪቡ እዩ ዘብለካ። ናትና ኮይኖም ሲ ይገርመና ኣሎ ማለት እዩ። ዓቢ መደባት እዩ። ስለዚ እዞም ኣብዚ ዘቕርቡ ዘለዉ ሙሉእ ግዜኦም ፍልጠቶም ዝህቡ ዘለዉ እንታይ ከዓ ተማሂረ እንተ ደኣ ዝያዳ ምስ ሰብ ተራኺብካ እንተ ደኣ ተላሊኻ ሲ ብዙሓት እውን ኣለዉ ብነፃ ብድሌቶም ንኻልኦት እውን ክሕግዙ ዝደልዩ ማለት እዩ። ኣብዚ እውን ኣለና ሕጂ ሰላም ትፈልጥዮ መደባት ኣባላት ማህፀን ኮይኖም ክኢላት ካብዚ ማህፀን ሓሊፎም ሲ ንኻልኦት ማዕዶ ዘለዉ ፍልጠቶም ክህቡ ክሳብ ኣብ እስራኤል ዘለዉ ሰባት መንእሰያትና እውን መደብ ተገይሩሎም ኣሎ። ካብዚ ዓቢ ነገር የለን ውፅኢት ማለት እዩ። ብነፃ ብዘይ ገንዘብ ግን ኣብ ርሑቕ ቦታ ንዘሎ መንእሰያት እሞ ህርፋን ናይ ፍልጠት ዘለዎም ግን ዕድል ዘይረኸቡ ማለት እዩ። ብገንዘብ ይኹን ብኻልእ ዕድል ዘይረኸቡ እዚ ኣብዚ ማህፀን ሰባት ክትርኢ ከለኻ ማዕረ ክንደይ ውሽጦም ብዙሓት ከም ዘለዉ ብነፃ ከገልግሉ ከም ዘለዉ እዞም ከዓ ተማሂሮሞ ብጣዕሚ የመስግነካ። ንዓኺ ንማህፀን ንኩላቶም እቶም ኣባላት ከምዚ ዝገብሩ ዘለዉ ናይ ብሓቂ ኣገልግሎት ይህቡ ስለ ዘለዉ እዚ ኣነ ናይ ብሓቂ ብዙሕ ዝመሃር ዘለኹ ከም ሰብ ብዙሕ ይመሃር ኣለኹ። እንተ ደኣ ሰባት ነዚ ተኸታቲሎሞ ብዙሕ ክገብሩ ከም ዝኽእሉ፣ ብዙሓት ክመፁ ከም ዝኽእሉ ኣሚነ ኣለኹ ማለት እዩ። ንሕና ግን በዛ ሒዝና ዘለና ኣንተ እንታይ ዝብል ዘሎ ስረ ከይምልቃቕ ከምኡ ዝበሃል የለን። ሓንሳእ ስለ ዝሓዝካዮ ክገብር ኢልካ መደብ እንተ ደኣ ጌርካ ነቲ ራእይኻ እዚ ብዘይቀልዓለም በብዝጥዕመና ግዜ እንዳተሓጋገዝና እንዳተበራረና ክንገብሮ ኢና። ክንገብሮ ስለ ዝኾንና በዚ ኣሕፅር ኣቢልና ክስተሃገብር ይዓሊ። Thank you. ኣማን ሓወይ፣ ራሄል፣ ይርጋኣለም፣ ኤርምያስ ኣለኹም እስከ? Great. ኤማ ናባኻ ንእሽተይ ኢልካ ሕጂ ትሕለፋ ናባኻ ድሓር ኣነ። ኣይ፣ ኣንቲ ራሄል ግደፍና። ኣነ ካብ መጀመርታ ወረግታሽም ገለ ጽማቕ ገለ ጌርክን ኢኹም ንዓይ ክትዛረቡ እንድሕርኩም። ደሓን ተዛረብ፣ ተዛረብ፣ መድረኽ ናባኻ። ረስን እንታይ ኢሉ እዩ ዝረስን ከኣ ኣማን? እቲ ረሲን ጉዳይ ዝረስን። ከርስነካ እየ ደሓር ጽንሕ ጽንሕ ኢለ። ደሓን ጽቡቕ ደሓን። ዕቕቢት ከ እታ መፍትሒ እዛ ደሎ። ኣነ ዕቕቢት ዳ ኢሉካ እኮ ዓንተ ወይ እታ ቀንዲ ተማሃራ እኮ እታ ናይ ምፍታሽ እያ ኬፍ ሂባቶ። እሱ እታ ናይ ምፍታሽ ኣይፈልጣን እዩ ነይሩ። ዘይፈልጥ ነይረ። እቲ ወርሒ ይሕልፋን እየ። ኣብቲ ናይ ሸቓቕ ጽሒፈ እየ። ብዓቢ ወረቐት ለጢፍካ። ምስ ወደይ። ጽቡቕ እዩ። ኣነ እዚ ናይ ማህፀን ሕጂ ንኣብነት ኣብዚ ግሩፕ ዘለኹም ዓበይትኹም ንኣሽትኹም ማለት እዩ። ንኣብነት ሕጂ ናይ ኣቶ ታደሰ ክንመፅእ ንኽእል ኮይና መጀመርያ ምስ መፃኹ ብዛዕባ ትምህርቲ ክዛረብ ሰሚዐ ነይረ። ትምህርቲ ሲ ሰብ ክመሃር ኣለዎ ምስቲ ዕድመ ገለ ሕጂ ኮርስ ክገብር ኣለኹ ገለ ገለ ክብል ሰሚዐ። ሕጂ ኣብዚ ከዓ ክትርኢ ከለካ ብፍላይ ከዓ ንኣሽቱ መንእሰያት ገለ ንስራሕ ንገለ ዝውህቡ ሰባት ኣለዉ። ስድራ ንክሕግዙ እቲ መጣፅኦም ርኢኻ ገለ ማለት እዩ። እንታይ ትብል ተስፋስ ክቆርፅ የብሉ ተስፋ ክህልዎ ኣለዎ ማለት እዩ። ሕጂ ገለ ሰባት ምዝራብ ጥራይ ዘይኮነስ ብተግባር እውን ትሪኦ ኢኻ ኣብቲ ዝገብርዎ ኣብቲ ዝዛረብዎ ማለት እዩ። ሕጂ እዚ ከማን ኣብ ከምዚ ናይ ማህፀን ኢኻ ክትረኽቦ ትኽእል። ኣብ ከምዚ ማህፀን ኣከባቢ ዝፈልጥን ዘይፈልጥን ንእሽተይ ንዓብን ብሓንሳብ ኮይኖም ሓደ ነገር ከበርክቱ ከለዉ እዚ ሕጂ ንዓኻ ሲ ገለ ነገር ንክትገብር ይድርኸካ ማለት እዩ። እዚኣ ክብል ዝደሊ ምክንያቱ እቶም ብዙሕ ዘበርከቱ ናይ 2 ዓመት ዝገበሩ ክዛረቡ የምሕረሎም ካብ ኣነ ክዛረብ። ደሓን በል ደሓን ኣነ ክሕዞ መድረኽ ሕራይ ኣነ ክሕዘልካ መድረኽ። ናይ ብሓቂ ንዓይ እንታይ ከሲበ ንዓኹም ከሲበ ሰማዕትናን ኣጋይሽናን ኣሕዋተይ ኣብዚ ንዓኹም ከሲበ እዚኣ እታ ቀንዲ ማለት እዩ። ድሕሪኡ ብልክዕ ዋላ ኣብቲ እንዳ ዶክተር ኣብ ዶክተር ክሊኒክ ገለ ስራሕ ኣብ GP እቲ ናይ ካንሰር እቲ ናይ ኦቲዝም ADHD ዋላ መዓልታዊ ይርኣዮ የንብብ ደብዳቤ መፅሓፍቲ ድዩ ደብዳቤታት ድዩ ኣብቲ ስራሕ ትርእዮ ኢኻ ግን ብዓይንኻ ክትሪኦ ከለኻ ናይ ካልእ ቆልዓ ናይ መሓዙትካ ድዩ ትቐርቦም ፋሚሊ ድዩ ገለ ክትሪኦ ከለኻ ሞር ከዓ ትመሃር ሞር ከዓ ደፍኣካ ማለት እዩ። ናይ ፋይናንስ ኢንቨስትመንት ሞርጌጅ ብዙሕ ኢና ክስታይ ጌርና ሓቂ ትሓይሽ ከምዛ ናይ ዕቕቢ ዝበላ ግን ኣብታ ናይ ወዳት እያ ከማን ሞር I think ብዙሕ ሰብ ኣብታ ናይ ወዳት ናይ ካንሰር ናይ መንሽሮ ምስ ተዛረብና እዩ ለካ ከምዚ ከዓ ኣሎ። ብልክዕ ከምኡ ናይ ብረስት ካንሰር ናይ ዋልድ ናይ ጡብ ብዙሓት ዘይፈልጦ ምስ ምሻሎ ክትፍትሽ ነብስኻ ድዩ ጡብካ ድዩ ዘይፈልጦ በዓት ምስ ረኸብና ሞር ከዓ ትመሃር ከዓ ካብኡ እንዳ ዋላ እናፈለጥካዮስ ከም ተሐድሶ እቲ ሓንጎልካ ኖ ብዙሕ ኢና ኮፍ ኢለ ክሓስቦ ከለኹስ ብዙሕ ኢና ጌርና ዓሚ ብጣዕሚ ብዙሕ ቶፒካት ኢና ኣልዒልና። እቲ ሰላም ኣብ መንጎ ዘሪጋ ዘሪጋ ትብል ተረኸበት ማዘሪ ዘሪጋ ትዘርግ ኣለኺ። ወይታ ኮመንት ነዚ ክብል ስለ ዘለኹ ሳሂለ። ደሓን ሸለል ኢለኪ ኣለኹ። ግን ናይ ብሓቂ ብዙሕ ተራኺብና ኢና ብዙሕ ነገራት ካብ ናይ ካንሰር ናይ ምሻሎ ናይ ሕማማት ናብ ናይ ፋይናንስ ናይ ሞርጌጅ ንኻልእ ከዕብለካ ዝኽእል ከምዚ ኣማን ዝበሎ ኣቶ ታደሰ ናትና ክስታይ እንድዩ ናትና ኪንግ እንታይ ናትና ንጉስ እየ ድብሎ ኣነ ምኽንያቱ ትምህርቲ ዕድመ ይብልኒ ኣቶ ታደሰ ክሪኦ ከለኹ ማዘሬን ክሪኣ ከለኹ ሰሓቕ እየ ድመውት ምኽንያቱ በቃ ገለ ክንብል ከለና ኣነን ኣሕዋተይን ኣእዱግ ትብለና ማዘር ቀዳማይ ፀርፋ እዚኣ ኣእዱግ ትምህርቲ ዕድመ ኣይብልን እዩ ሓንጎልክን ጥራይ ስኽን ክትብላ ኣለክን እያ ትብል ናይ ብሓቂ ከዓ ኣሪገ እሞ ንእሽተይ እየ ደለኹ እሞ ስራሕ ክሰርሕ ኣለኒ ኩሉ ድሌት እዩ ድሌት እንድሕር ኣለካ ትብል ትኽእል ኢኻ ሓንቲ ፕሮግራም ሕጂ እታ ናይ ብላክ ሂስትሪ ብጣዕሚ እየ ዝፈትዋ ኣነ ይከታተላ እንደ ነይረ፣ ግን ሕጂ ኣብ ናትና ኣብ ማህፀን ምስ መፀት እየ ብሳሚ ተረኸቡ ድሕሪ መጋረጃ ብል ድሕሪ መጋረጃ ኮይነ ርእያ። ኣጋጣሚ እውን ሓንቲ ካብ ደቀይ ሪኣታስ ናይ ፀለምቲ ዛረባ ኣሎ ናትና ዛረባ ኣሎ ኢላ። ሕጂ ዋላ ከምኡ ክትብል ከላስ ተሓጒሰ፣ ምክንያቱ ምሻለ ትፀላም ምዃና ምእማና ከማንሲ ኣሐጒሱኒ። ብጣዕሚ ኣድላይ እዩ ዋላ ንደቅና ንክንምህሮም ኣብ ከምኡ ኣብ ከምዚ ንክሳተፉ እውን ብጣዕሚ ድግፎ እየ ኣነ ከም ኣነ ማለት እዩ። ምክንያቱ መበቆሎም ፀለምቲ ከም ምዃኖም እቲ ናቶም ከም ሳሚ ድበሎ ታሪኽ ኣነ ብዙሕ ደሓን እንድየ ቁሩብ ሸለል ብላ እየ። ታሪኾም ኖ ደቅና ንክንምህሮም ግን ንሕና ዝነበርናዮ ንሶም ዝነበርዎን ግዜ ሕጂ በበይኑ እዩ። ድግፈ እየ ብጣዕሚ። ሰላም ኣብታ ኔክስት ሒዘን ክመፅእ እየ፣ ክልቲአን ሒዘልካ ክመፅእ እየ። ብጣዕሚ ግን ናይ ብሓቂ ንዓኹም ምኽሳበይ ዕድለኛ እየ። እዚኣ ክብል ደልያ ኣነ። ግርም ሃይስከ ኺዱ። ሰድዮ ሰድዮ ሰዶ ሰዶ። ሰደስኪ ሰደስኪ ሰደ ሳሚ ናባኻሽ። ነነ ናባ። ኣለኹም ዶ? ኣነስ ሰብ ማህፀን ክንብል ዶ? እንዲኹም ዋላ ክደግሙ ኢኹም በዓል ዕቑቢት ክንገድፈኩም። ራዲካል ጀምር እስከ። ብቐዳምነት ንኩላትኩም ነዛ ማህፀን ንክትከውን ዝገበርኩማ እዞም ብዙሕ ዓመታት ዝሰራሕኩም ዋላ ክሳብ ሕጂ እዞም ሓደሽቲ ዝኣተና ንኩላትኩም ከመስግነኩም እደሊ። ምክንያቱ ሓደ ስራሕ እንድሕር ኣፅኒዕካ ሒዝካዮስ ዘይምዕብል ስራሕ ስለ ዘየለ፣ እሳ ግን እንታይ ትሓትት? ፅንዓት ትሓትት ማለት እዩ። ብጣዕሚ የመስግነኩም። ቀፂለ ኣነ ከም ነብሰይ ኣብዚ ዝተምሃርኮ መጨረሻ የብሉን፣ ብዙሕ እዩ ብቁፅሪ እቲ ርእስትታት ክንደይ ኢለ ካብታ ቀንዲ ተኸታታሊት ካብ መጀመርያ እከታተል ነይረ። ብዝያዳ ግን ኣብ ናይ ኣቶ ክፍላይ ኣርእስቲ ዝነበረሉ ብዛዕባ ሕብረተሰብ፣ ብዛዕባ ናብራ፣ ብዛዕባ ኣፈታትሓ ግርጭት ዝብል ኣርእስትታት እታ ቀንዲ ዝመሰጠህንስ ኣካታቲለ ዝሓዝኳ ንማህፀን ካብኣ ኣትሒዘ ማለት እዩ። ኣነ ኣብቲ ርእስቲ እቲ ዝፈልጦ ትመስለካ ከምዚ ራሄል ዝበለቶ ዋላ ኣብ ሳይንስ ድዩ ኣብ ድኾነ ዓውደ ፍልጠት ገለገለ ጥማዓዊ ዝኾነ ወይ ፋውንዴሽን ዝኾነ ፍልጠት ኣለኒ ትብል፣ እቲ ርእስቲ ሓደ ናቱ ፈላጥ ወይ ናይቲ ዓውደ ፍልጠት ዝተመራመረን ዝፈለጠን ሰብ ክዝርዝሮ ከሎ ክትሰምዕ ከለኻ ከዓ ትድነቕ ማለት እዩ፣ ብደቂቑ ስለ ትፈልጦ። ሕጂ ዝያዳ እሳ ኣፀቢቐ ተማሂረ እየ ድብል ኣነ። ምክንያቱ ካብ ሕብረተሰበይ ቀልጢፈ ስለ ዝወፃኹ ብዙሕ ደይፈልጦ ትፈልጦ መስለካስ ብዙሕ ደይትፈልጦ ኣብቲ ሕብረተሰብካ ባህልን ልምድን ሕብረተሰብ ኣመሰራርትኡን ተማሂረ። ብዙሕ እንደ ተማሂረ ካብተን ቀንዲ ኢለ ግን ንዓይ ከዓ ዝዝከራኒ ካልኣይቲ ከዓ ብኣኽሊሉ ሓውና ዝቐረበት እዛ ነብሰ ፍልጠት ትብል ኣርእስቲ ብጣዕሚ ተደኒቐ ማለት እዩ። ብዛዕባኣ ሲ ዳርጋ ንነብሰይሲ ኣፍልጦ ኣይነበረን እንተበልኩ ኣይሕሸኒ። እቲ ናተይ ኣተሓሳስባ ኣብ ልዕሊ ነብስኻ ምፍላጥ ዝነበረስ ብጣዕሚ ድሩት ነይሩ። ኣፀቢቐ ተማሂረ። ካልእ እዚ ደይበሃሉ ካብቶም ግሩፕ ማህፀን ጀሚሩ እዚ ደይበሃሉ ድምህሩ ሰባትን ፈላጣትን ሰባትን ንክላለ ዕድል ረኺበ። ኣነ ብወገነይ ሓንቲ ንእሽተይ ከምዚ ሓፈሻዊ ዝኾነ ፍልጠት ወደይ ኣለኒ። ኣብ ርእሲኡ ኮርሳት ዝወሰድክዎ ነይሩ ብዛዕባ ኦቲዝም። ናተይ ፓርት እሳ እያ ነይራ ኣብዚ ናይ ማህፀን ኣበርኪተያ ድብል ንእሽተይ። ንዓይ ግን ንመፃኢ ንቐፃሊ ኣብ ናተይ ህይወት ነቲ ነገር ኣዕሚቐ ንክሕዞ ሓጊዛሃኒ ብጣዕሚ። ምክንያቱ ድሕሪ እታ ማህፀን ዝገበርክዎ ፕሮግራም ብውልቀ ሰባት ብሜድያታት ክሓቱኒ ጀሚሮም። ቅድሚኡ ሓቲቶምኒ ግን ብገለ ምክንያት ሲ ኣይደፈርኩን ዋላ ነቲ ሓሳበይ ክገልፅ። ኣብ ማህፀን እየ ንመጀመርያ ግዜ ደፊረ ብዛዕባ ኦቲዝም ወፅየ። ብድሕሪኡ ናይ ቀሊል መፃኢ ዝብሉ ኣለዉ፣ 2 ሳዕ ጌርና ማለት እዩ። ኣስተምህሮ ሂብና ብቻነል ናይ ፍናን ከማን ፋሚሊ ተኣኪቦም ብግሩፕ። እዚ ሕጂ መሰረት ናይ ማህፀን እዩ። ማህፀን ከዓ ንዓይ እንታይ ጥቂምና ኣብዚ ዓመት እዚ ነቲ ፋውንዴሽን ዝነበረ ፍልጠተይ ኣብዚ ዓመት እዚ ኣንደርስታንዲንግ ኦቲዝም ለቨል 2 ወዲኤ ማለት እዩ ሎሚ ዓመት። ሳላ ምክንያቱ ኢለሲ እንድሕር ንሰብ ክተመኸር ኮይንካስ ኣፀቢቕካ ፍልጠት ክህልወካ ኣሎ ዝብል ኣረኣያ ገይረ። ዋላ ተመክሮ ባዕሉስ ፍልጠት እንድዩ፣ ግን ኣብ መፅሓፍ ከዓ ዝተመርኮሰ። ሕጂ ሲ ንነብሰይ ንክምዕብል ከማን እዛ ማህፀን ጠቒማህንያ። ብጣዕሚ እየ ደመስግነኩም ንኩላትኩም። ዝያዳ ከዓ ሰላም ኣወሃሃዳይ ክትከውን መደብ ኣቕራባይ ምስ ናታ ናብራ ስርሓ ምስ ናይ ደቃ ጌራ እዚ ኩሉ መደባት ተቕርቦ ንኩላትኩም ኣባላትን ንዓኣን ከመስግነኩም እፈቱ። Thank you። ዘረባ ዳብዚሐ ከይኮን ንእሽተይ። Thank you። Thank you ጋለም ሓፍትና። Thank you, thank you። እሞ ናብቲ ናይ ዓለም ናይ ዝሓለፈ ዓመት ዝነበረ ኣርእስትና ክንምለስ እሞ ብዛዕባኡ ከዓ ፅንሕና። ገለ ካብቲ ያታዊ ባህላዊ ዝኾነ መሳርሕታት ከም በዓል ክራር፣ ሙዚቃ፣ ዜማታት። ሰብ ከኣ ብዘይ ባህልስ ዋላ ሓንቲ ትርጉም የብሉን። እቶም ኣቕረብቲ ከ ከመይ ዝኣመሰሉ ዝተፈላለዩ ዓበይቲ መንእሰያት ደቂ ተባዕትዮ ደቂ ኣንስትዮ። በይኖም ኣይኮኖም ተመርዕዮም፣ በይኖም ኣይኮኖም ከዓ ከፋትሑ ወይ ከመይ ጌርካ ኢኻ ንስኻ ክትረኣይ ትኽእል? ፈሊጥካ ክትረኣይ ምእንቲ ከመይ ኢኻ ኣፕላይ ትገብር? The strong part of tree, what do you call it? The strong part of tree. Yeah? Yeah, trunk. Or what else do you call? Stem. Stem, huh? ግንድ, excellent. Yeah, in Tigrinya we say ጉንዲ, in Amharic ግንድ. Yeah. ደቂ ኣንስትዮ ዋላ ሰላማዊ ሰልፊ ክገብራ፣ ጭርሖታት ክገብራ፣ በዚ ኣጋጣሚ እዚ ድምፀን ከስምዓ ኣለወን። ንሕና እውን ኣብ ጎነን ኣለና ማለት እዩ። ሎም ምሸት ብፍልይ ዝበለ መደብ ምስ ክቡራት ዝኾኑ ኣሕዋትና፣ ኣዴና፣ ኣቦታትና ኢና ዘለና። የቐንየለይ። እዚኦም እዮም እቲ ዝሓለፈ መደባትና። ብሕጂ ከዓ መቸም እዚ ክበሃል እዩ፣ ክዝረብ ኣለዎ፣ እቲ ርእስቲ እዚ ሒዝኩምልና ምፁ ትብሉና እንተኮይንኩም ተዓዘብትና፣ ናይ ቴሌፎን መስመርና እውን ክፉት እዩ። ዳርጋ ናይ 15 ደቂቕ ዝኸውን ኣለና እሞ ደዊልኩምን ርእይቶኹምን ሳላኹም ኢና ኣብዚ በፂሕና ዘለና። ናይ ብሓቂ ኣብዚ ጥራይ ኣይኮናን ቤተሰብ ጌርና ዘለና፣ ልዕሊ 9000፣ almost 10,000 ዝኸውን ቤተሰብ ኣብቲ ናህና ድሕረ ገፅ ጌርና ኣለና፣ ኣብ ዩቱብ፣ ኩሉ ሶሻል ሚድያ። እሞ ብሓደ ኮይና ክንሰርሕ ከለና ኢና ንሕብረተሰብና ክንበፅሖ ንኽእል። ብፍላይ ከዓ እዚ ክዝረበሉ ወይ ከዓ እዚ ኣይተዛረብኩምሉን እትብልዎ እንድሕር ኣሎ ኮይኑ፣ ብቐጥታ ክትድውሉልና ትኽእሉ ኢኹም፣ ሓሳብኩም ክትገልፁ ትኽእሉ ኢኹም። ከምኡውን ናብ ፌስቡክ ዘሎ፣ ናብ ዋትሳፕ፣ ከምኡውን ኢሞ፣ ቫይበር ሰዲድኩም እውን እዚ ኣርእስቲ እዚ ተዛረብሉ ክትብሉና ትኽእሉ ኢኹም። ናባኹም እስከ ኣሕዋት፣ ቅድሚ ምውዳእና ናይ 15 ዝኸውን ደቂቕ ኣለና እሞ፣ ብሕጂ ኸ መደብ ማህፀንሲ፣ ኣማን መቸም ትንክፍ ኣቢልካ ኢኻ። ሓደ ካብቲ ክንሕዞ ደሊና ዘለና ከዓ መንእሰያትና ሲ መቸም ኩሉ ሰብ ቋንቋ ኣለዎ፣ ቆልዓ ናቱ ቋንቋ ኣለዎ። መንእሰይ ምስ ኮንካ ናትካ ቋንቋ ኣለካ፣ ሓዳር ምስ ገበርካ ናትካ ቋንቋ፣ ምስ ዓበኻ ብቋንቋኦም ነዞም ሕጂ ወለዶ ዘለዉ ኣሕዋትና ክንሰምዖም ክንርድኦም። ኤርምያስ ሓውና እውን ቅድሚ ሕጂ ቅድሚ 2 ዓመት ዝኸውን ርእይቶ ሂብና ነይሩ። ኣብቲ ግሩፕ እውን ሸር ክንገብሮ ኢና። ንሰምዖም ኣለና ዲና ከም ንእሽተይ መጠን፣ ብፍላይ ከዓ ንስኻ ብቐረባ ኣብቲ ናይ ካሊስ ኬድካ እውን ንንኣሽቱ ኣሕዋትና ስለ ትረኽቦም፣ ብዙሓት ሶሻል ሚድያ ብዝተፈላለየ ርእስታት ዝዛረብ ማህፀን ጥራይ ዘይኮነ ማለት እዩ። መንእሰያትና ሲ ንሰምዖም ኣለና ኢልካ ትሓስብ ኣሎ ኢኻ ዶ? እንታይ ከ ክንገብር ኣለና ንዕኦም ክንበፅሖም? ብኸመይ ምክንያት ኢና ክንቀርቦምን ክንረኽቦምን ንኽእል ትብል? እንታይ ከ ክገብር ኣለዋ መደብ ማህፀን ነዚ ዕላማ እዚ ነዚ ራእይ እዚ ክትበፅሖ እንድሕር ኮይና? እኮ ሕቶኻ ዓባይ ሕቶ እያ ሰላም ሓፍተይ። ብሓንቲ ግዜ ክንምልሶ ከቢድ እዩ። ምክንያቱ ኣበየናይ ክንምልስ፣ ምክንያቱ እንታይ ክብል ደሊ መስለኪ፣ ንሰምዖም ኣለና ክትብል ተኾንካ በዚ ንገብሮ ዘለና ናይ ማህፀን ኣገባብ ቁሩብ ካብ ክንትንክፎ ንፍትን ኣለና ክንብል ንኽእል። ምክንያቱ ንሓደ ሰብ ክሰምዖ እቲ ዘድልዮ ነገር ክትፈልጥ ክትክእል ኣለካ። ብዙሕ ነገር ኢኻ ዘድልዮ ሕብረተሰብና ማለት እዩ። ገለ ገለ ነገራት ንሕና ክንገብሮ ዘይንኽእል ነገር ኣሎ። ናይ ወረቐት ጉዳይ ክኸውን ይኽእል፣ ናይ ጥዕና ጉዳይ ክኸውን ይኽእል። ግን ኣብ ገለ ገለ ከዓ ሓደሽቲ ክመፁ ከለዉ ብፍላይ ወይ ከዓ ቁሩብ ኣብዚ ግዜ ዝገበሩ ብስኣን ሓበሬታ ዘይምርካብ ኣብ ዘይተደልየ ነገር ኣትዉ ማለት እዩ። ንሕና ኣብ ከምዚ ምናልባት ኣብዚ ዘለኹም ወላ ብሕጂ ዝመፁ ሰባት ኣብ ቁሩብ ኣብቲ ዘድልዮም ነገራት ኣስተውዒልካ ኣብ ሓበሬታ ምሃብ እዚ ክንፀቕጠሉ እቲ ዝበለፀ ኮይኑ ይስምዓኒ። ምክንያቱ ወዲ ሰብ መጀመርያ ዘድልዮ ነገር ክፈልጥ ኣፍልጦ እዩ። እንድሕር ፈሊጡ እዩ ከዓ ሽዑ ናቱ ውሳነ ክውስን ዝኽእል ማለት እዩ። ኣብዚ ሰዓት እዚ ብፍላይ ካብ መንእሰያት ማለት እዩ ኣብ ፌስቡክ ዳርጋ ገዲፎም እዮም፣ ኣብ ጎግል ይኣትዉ እዮም፣ ኣብዚ ቲክቶክ ይቕሬታ ግበርሉ ኣብኡ ክትሪኦ ከለካ ሕጂ ትስንብድ ኢኻ። ሰዓት 8 ምሸት ዝኣተዉ ስጋብ ንግሆ ዝሓድሩ ሰባት ኣለዉ። ከምዚ ሓበሬታ ንረክብ ዘለና ኮይኑ ገለ ይስምዖም፣ ግን ሓበሬታ ኣይኮነን። እንታይ ደኣ ክትዕ ገለ ስለ ክትዕ እቲ ቀንዲ ዘገድሶም ክፈልጡ ዝግብኦም ነገራት ገዲፎም እዮም ኣብኡ ዝኣትዉ። ሓደ ሓደ ግዜ ትስንብድ ኢኻ፣ ንሕና ዲና ካብኦም ወይስ እሶም ካባና ትብል። ሕጂ እቲ ጉድለትካ ከዓ ትርኢ ሽዑ፣ ምክንያቱ ክገብሮ ዝግባኣና ኣይገብርን ኣለኹ ኢልካ ትሓስብ ማለት እዩ። እቲ ሓበሬታ ዘድልዮም ሲ ኣይበፅሖምን ኣሎ፣ እቲ ቀንዲ ዘድልዮም ዘለዉ ሓበሬታ። ምናልባት በቲ ናቶም ኣተሓሳስባ ወይ ከዓ ኣብቲ ናቶም ደረጃ ወሪድካ ነቶም ከምኡ ዝገብሩ ዘለዉ ምናልባት ብከምኡ ክትፍትን። ምክንያቱ እንታይ እዩ፣ ሓደ ሰብ ኣብ ናይ ፀርፊ ወይ ከዓ ኣብ ቁሩብ ፀቕጢ ዘለዎ ሰብ መፂኻ ክትምዕዶ እንድሕር ፈቲንካ፣ ከምዚ ስኻ ሕማቕ ኢኻ ወይ ከዓ ስኻ ከምዚ ትገብር ኣለኻ ትብሎ ዘለኻ ከምዚ ምግናሕ ኮይኑ ስለ ዝስምዖ፣ ካብኡ ውፅእ ኢልና ሲ በቲ ናቶም መንገዲ ወይ በቲ ናቶም ቅዲ ክንከይድ ኮይኑ ይስምዓኒ ማለት እዩ። ኣብ ቲክቶክ ማለት እዩ? ወላ ኣብ ቲክቶክ ክኸውን ወላ ኣብቲ፣ ምክንያቱ ሓደ ሰብ ክትምዕዶ እንድሕር ኮንካ ወይ ክትከዶ እንድሕር ኮንካ ኣብቲ ዘሎ ቦታ ኢኻ ትኸይድ። ሕጂ እንድሕር እንዳስዋ እንድሕር ትውዕል ኮንካ ወላ መሰይ ስተት ኣብኡ ክትከይድ ኢኻ ናይ ግድነት ሰብ ከተምፅኦ። ደረስቲ ሕጂ እንዳስዋ ዝኸዱ ንምንታይ እዮም? ክሰትዩ ኣይኮኑን ዝኸዱ። ክፅሕፉ እዮም። ሓሳብ ንክወስዱ፣ ቃላት ንክወስዱ፣ ገለ ንክገብሩ እዮም ዝኸዱ። ነይሩ ሓደ ምሳይ ሲ ቀሺ እዩ፣ ኣብዚ ካሊስ ካብ በልኪ ማለት እዩ። መጀመርያ እቲ ስራሕ ምጀመርኩ ድሕሪ ዓመትን ገለንስ ሽጋራ ሒዙ መፂኡ። ሕጂ እቲ ናተይ ዘሎ ተሓሳስባ ክሪኦ ከለኹ ቀሺስ ንምንታይ ሽጋራ ሒዙ መፂኡ? ናይ ካቶሊክ ቀሺ ፃዕዳ እዚኦም ንሽም እዮም ገለ ኢልካስ በቃ ስቕ ኢልካ ውሽጣዊ ዳርጋ ሓሙሽተ ዝኸውን ዘየለ ፍርዲ ሂበ። ዳሕራይ ሕዛ እዛ ሽጋራ ኢሉኒ። ኣይሰትን እየ፣ እንታይ ክገብር በዛ ሓዝካ ከማን ሕመኒ ኣሎ ኢለ። ሕዚ ኢሉኒ ሓሰብካ ገለ ኢሉኒ ሒዘያ እታ ሽጋራ። ሽጋራ ዝሰቲ ሰብ ዝሓተቶ ነይሩ ንዑ ሂብዎ። ምስኡ በታ ሽጋራ መእተዊ ገይራትና ማለት እታ ሽጋራ ሂብዎ ገዚኡሉ ገለ። ኣዕሊልና ቁሩብ ናይ 10 ደቂቕ ዝኸውን ብድሕሪኡ ንገዛ ሒዝዎ ከይዱ ተሓፂቡ ክዳኑ ቀይሩሉ ገለ። ከይደቀስኩ ሓዲረ። ምክንያቱ ዘየለ ምሻሉ ዜና ስእሊ ሂበ ነቲ ሰብኣይ ማለት እዩ። ንፅባሒቱ ይቕሬታ ሓቲቱ ኣነ ትማልስ ከም ዝተረዲእኒ ነይሩ ገሊኡ። ፀገም የብሉን። እዚ ኣብ ኩሉ ሰብ ዘሎ እዩ። ግን ንስኻ ሓሳብካ ምቕያርካ ኣገዳሲ እዩ። እቲ ቀንዲ ኣነ ክገብሮ ዘለዎ ሽጋራ ክገዝኣሉ ኣይኮንኩን። እቲ ሰብ እቲ ሽጋራ ስለ ዘድልዮ ስለ ዝነበረ ክኸስቦ ስለ ዝደለኹ ናብቲ ናተይ መንገዲ ንኸምፅኦ እየ ከይደ። ሕጂ እንታይ ንምባል ይመስለካ፣ ሓደ ሓደ ግዜ ሲ ንሰብ ሲ በቲ ናቱ ደረጃ ወሪድካ በቲ እሱ ዝደልዮ ኢኻ ትሕግዞ ትኽእል፣ በቲ ስኻ ትደልዮ ኣይኮንካን ትሕግዞ። ሕጂ ንሕና ከዓ ሲ ቁሩብ ንሕና ክንገብሮ ዝግባኣና ኣብዚ ብዙሓት ኣለዉ፣ መንእሰያት ኣለዉ፣ ዓበይቲ ኣለዉ፣ ብዙሓት ፈላጣት ኣለዉ። በቲ ሽግር ዝሓለፍና ከዓ ብዙሓት ኣለና። ሕጂ በዚ ግን እንታይ ክንገብር ንኽእል ኣለና? ንሰብሲ ቁሩብ ኣብቲ ናቱ ደረጃ ውርዝ ኢልካ ገለ ነገር ከተበርክት ትኽእል ኢኻ። በዚ ሕጂ ጀሚርና ዘለና እዚ ንባዕሉ ሓደ ካብቲ ተበግሶ እዩ። ንእሽተይ ቀስ ብቐስ ከዓ ገለ ክንገብር ንኽእል ኮይኑ ይስምዓኒ ማለት እዩ። እያ፣ ጽቡቕ ኣለኻ። ብፍላይ ወላ ኣነ ሕጂ ምናልባት ኣብቲ ቦታኦም ኬድካ ወይ ድማ እቲ ዝደለይዎ ክትገብር ቁሩብ የሸግር መስል። ሓደ እቲ ድልየት ሕጂ ዝርንኦም ዝረኣዮም ምዝንጋዕ ጥራሕ ስለ ዝኾነ ማለት እዩ። ሕጂ ክተዘናግዖም ጥራሕ ከዓ ግዜ ስለ ዝቐትል ማለት እዩ። ግን ዕዉታት መንእሰያት፣ ንኣብነት መንእሰያት ዓበይቲ ጥራሕ ዘይኮነስ መንእሰያት ኣምፂኻ ኣብዚ ዲቤት እንዳገበሩ ክብፃሕ ከም ዝከኣል፣ ሓደሽቲ ነዊሕ ግዜ ዘይገበሩ ቨሪ ታለንትድ ገለ ዝኾኑ ምሻሎ ብዙሕ ትምህርቲ ገለ ድሕረ ባይታ ገለ ታይትል ገለ ዘይብሎም ኣምፂና ናይ መንእሰያት ምዃኑ ከምኡ መደብ ኣለና። ኣነ ሃሰስ ክብል ስርሐይ ክኸውን እዩ ማለት እዩ ብዛ ዓመት እዚ መንእሰያት ማለት እዩ። ስለዚ ይብፃሕ እዩ፣ ይብፃሕ እዩ ማለት እዩ። ፅቡቕ እዩ ማለተሽ ክሪኦ ከለኹ ግን ጽለልካ ከዓ ኣነ እኳ የብለይን፣ ዋላ እቲ ኣካውንት እውን የብለይን ቲክቶክ። ብዩቱብ ደኣ መፅእ ኮይኑ እምበር ዋላ ኣካውንት የብለይን። ኣነ ኣንጻሩ ክዕጾ ምተቓለስኩ ማለት እዩ። ዋላ ናብቶም ናብኡ ዝኸዱ ማለት እዩ ዓበይቲ ተዛረብቲ ቀመም ዘለዎ ዘረባ ዝዛረቡ ኣብኡ እንተዘይከዱ እቲ መንእሰይ ኣብኡ ኣይምመፀን። ስለዚ ዝነቢኦም ዘለዉ ኣነ ገፈፍቲ ገለ MP ገለ ምገበርኩሉ ነቲ ቲክቶክ ካብ ኣብኡ ከይደ ሓሳብ ገለ ዝህብ ማለት እዩ መታን ክንዕርፍ። ብሓፈሻ ግን ንእሽተይ ሰብ ክቡር እዩ። ኩሉ መንእሰይ ሕጂ ጭንቕ ኢሉ ዘሎ፣ ደኺ ዘሎ፣ ሃብታም፣ ምርዕው፣ ቆልዓ ዘለዎ ዘይብሉ፣ ሰበይቲ ዝዕምፅ ዘሎ፣ ብሰበይቲ ዝዕመፅ ዘሎ፣ ፈጣሪ ዝለዓለ ኢድ ከም ዘለዎ ብሉፅ ምዃኑ ይፈልጥ እዩ ኩሉ ሰብ። እዚኣ ይፈልጥ፣ ዘይትርድኦ ሰብ የለን ኣብዚኣ ማለት እዩ። ፈጣሪ ኣምላኽ ገለልካዮ ዘይትርድኦ የለን። ስለዚ ንሱ ዘቐመጠልና ብልጫ ኣለና። ካብ ማንም ሰብ ዘይንረኽቦ፣ ንኣብነት ካብ ኣማን ክንረኽቦ ዘይንኽእል ነገር ኣሎ። ኣማን እንድሕር ጎዲሉና ሳምሲንግ በቃ ይጎድለና እዩ ማለት እዩ። ንኣና ንኡ ጥራሕ ኣይኮነን ዝጎድል፣ ግን ብምንታይ ኣማን ሓፍ ዝብል ከም ኤግዛምፕል እየ ዘምፅኦ ዘለኹ ማለት እዩ። ሓፍ ዝበለ እዩ ኣማን። እዞም መንእሰያት ብምንታይ እዮም ሓፍ ዝብሉ? ናብ ካልእ ይርኢ ኣለዉ ወይ ስደት ፀጊሙና ዝብል በዚሑ። ቀንዲ ስደት ዝበሃል ግን እንታይ እዩ? ቀንዲ ስደት ዝበሃል ወይ ሰብኣውነት ገለ ዝበሃል ናብኣ ሕልፍ ኢለ ብኣ ክዓፅዋ እየ ኣነ። ከምዚ ፅያነ ሰብኣውነት ቁሩብ ይረአ ስለ ዘሎ ማለት እዩ። ሓውሲ ግጥሚ ኣምሲለ። ፅያነ ሰብኣውነት ወይ መሪሕ እምበር ስርሑ ረሲዑ፣ ውህበቱ ሓዲጉ ናብ ካልእ ኣምሪሑ፣ ዝኽእሎ እናሃለወ ካን ደሪቑ ከዊሑ፣ ንሰብን ስብእናን ሕውስውስ ቢልወን። ምኽንያቱ ሓደ ሰብ ተፀይቑሲ ንእኡ ወላ ንፀልኦ፣ ነቲ ስርሑ ክንዲ ንፀልኦ። ብኣይ ሰብን ስብእናን ዝብላ ዘለኹ ስራሕና ስብእና እዩ። ሰብ ኩሉ ግዜ ክቡር እዩ። ፍርያት ናይ ፈጣሪ ስለ ዝኾነ ሰብ ኣይትፅልኡ። ስራሕ ሰብ ክትፀልኡ ትኽእሉ ኢኹም። ንሰብን ስብእናን ሕውስውስ ቢልወን፣ በበይነን ከለዋስ ካን ሓንቲ ገይርወን። ግርም ገይሩ ዘቐመጠ ፈጣሪ እንከለወን መን ኢልኩም ይብላ ኣሎ ኢሎሞ ከምዛ ክወኔን። ተኸይጡ እንከሎ ናይ ባዕልና ጉዕዞ ምቁማት ኣብዚሕና ናብ ናይ ካልእ ምህዞ። ሃየ ደኣ ትውህበትናስ በባዕልና ንሓዞ፣ ንርከቦ፣ ንመግቦ፣ ነጎብዞ። ኣይወ ንውሽጥኻ ምጉዓዝ ክጥዕም። በበይኑ ውህበትና ከም ዘለና ግዲ ዘንጊዕና፣ ምስክር ደይኮነን እቲ ምስሊ ኣእዳውና። ኣብ ማንም ዘይርከብ ውህብቶና ምሳና ጥራሕ ግን ከኣ ንኹልና። ኣይንሳ እንዳኣላ ሃብን ተቐባልን ትገብረና እምበር ካልእ ደኣ መፍለይ ዘይብልና ሰብ ሓደ መንነት ሰባት እንዳኣልና። ዝረሓቐ ስደት ካብ ባዕልኻ፣ ዝበለጸ ርኽበት ንባዕልኻ፣ ዝበኣሰ ዕግርግር ምስ ነብስኻ እዩ እሞ ተጠንቀቑ። ስለዚ ንኺድ ደኣና ንውሽጥና ምእንቲ ክንረኽቦ ብልጫና፣ ሰብን ሰብኣውነትን እናኽበርና፣ ፍጡርን ተፈጥሮን ኣማእኪልና፣ ኣብዛ ዓመት ንኺድ ናብ ዘድልየና። Thank you. Thank you ኣቕቢት ሓውና። ዋው፣ ናይ ብሓቂ ሰብኣውነት እዩ ልዕሊ ኩሉ ነገር ዝመፅእ። ምናልባት ናብታ ናይ ኣማን ሓወይ ምልስ ንብል እንድሕር ኮይነሲ ናብ ሃይማኖት ኣትያ ከይትብልኒ፣ ግን ጎይታና ኢየሱስ ክርስቶስ ኣብ ቤተክርስትያን ኮይኑ ኣይኮነን ዝምህር ነይሩ። ምስቶም ዝሰትዩ ከይዱ ይምህር ነይሩ። ኣብቲ ሸቐጥ ዝሽቅጡ፣ ኮታስ ኣብቲ ታሕቲ ዝበሃል ቦታ ምስ ለመንቲ እንዳኸደ እዩ ዝምህር ነይሩ። ስለዚ እታ ኣማን ዝብላ ዘሎ ኣነ ይቕበላ እየ። ቲክቶክ ከዓ ብዙሕ ፅቡቅ ነገር ኣሎ፣ ብዙሕ ሕማቅ ነገር ኣሎ። ልክዕ ዋላ ፌስቡክ ድዩ ኢንስታግራም ድዩ ኣብ ዝኾነ ሶሻል ሚድያ እንታይ ትጥቀም ካብኡ፣ እንታይ ካብኡ ትምሃር፣ እንታይ ትሰምዕ፣ መፅሓፍቲ፣ ፅቡቅ መፅሓፍቲ ኣሎ፣ ሕማቅ መፅሓፍቲ ኣሎ። እቶም ኣሕዋትና ከዓ ዝኣልዮም እዮም ስኢኖም ዘለዉ፣ ዝሰምዖም እዮም ስኢኖም ዘለዉ። ስለዚ እንድሕር ደኣ ኣብኡ ከድካ ነዛ ንገብራ ዘለና ናብኡ ሸር ክንገብረሉ ንኽእል ምኽንያት እንድሕር ኣሎ፣ ክሰምዕዎ እዮም፣ ክርእይዎ እዮም፣ ክምለሱ እዮም በቲ ንሶም ዝደልይዎ። ንኣብነት ሓደ ካብቲ ማህፀን ጀሚራቶ ዘላ ካልቸራል ዳንስ፣ ብባህላዊ ሳዕስዒት ናይ ኣካላዊ ምንቅስቃስ ጀሚርና ኣላ። ምክንያቱ እቲ መንእሰይ ብኡ ቋንቋ ክሰምዕ ስለ ዝኽእል፣ ናብኡ ክመፅእ ይኽእል። ብኡ ገይሩ ጥዕንኡ የመሓይሽ። ካብ ኣብ ገዝኡ ዓፅዩ ኣብ ዘይተደለየ ስጋዕ ሰዓት 3፣ ሰዓት 5 ቲክቶክ ዝሓድር፣ ኣካላዊ ምንቅስቃስ ገይሩ በቲ ዝፈትዎ ሙዚቃ ናይ ባህልን ናይ ዓዱን ተንቀሳቂሱ ፅቡቅ ድቃስ ደቂሱ እቲ ግቡእ ስራሕ ከዓ ክሰርሕ ይኽእል። ንሱ ጥራይ ዘይኮነ እውን ብዙሕ ግዜ ኣዋልድ ኤውሮጳ፣ ኣወዳት ኤውሮጳ እንዳተባሃሃሉ እውን መንእሰያትና ዳርጋ ተፈላለዮም እዮም። ከምዚ ሕቆን ከብድን ዓይነት እንዳኾኑ እዮም ዝኸዱ ዘለዉ። ስለዚ ክራኸቡ፣ ኔትወርኪንግ ክገብሩ፣ ክፋለጡ፣ ይህን ምሂን ክብሉ ባይታ ክነጣጥሓሎም እውን ፅቡቅ እዩ። ምክንያቱ ብሶሻል ሚድያ ምርኻብ ብኣካል ዘይምርኻብ እውን ሓደ ካብቲ ጠንቂ ንዓኣቶም ዝመስሎም ወይ ከዓ ዘይምርዳእ ዝበፅሑ ዘለዉ ክኸውን ስለ ዝኽእል፣ I think በቲ ንሶም ዝርድእዎ ዓይነት ክትበፅሖምን ክትረኽቦምን ከለካ ደቂር ነገር የለን። ዕቕቢት ሓወይ ከዓ መንእሰያት ኣኪብካ ኦፕን ዝኾነ ዲስካሽን ክትገብር ከለካ ከዓ ናይ ብሓቂ መንእሰይ ካብኡ ይመሃር። ምክንያቱ ዕዱም ክተምፅእ ከለካ ሓደ ምሁር እንታይ እዩ ዝመስሎም? እሱ ደኣ ስለ ዝተማሃረ፣ እሱ እኮ ስለ ዝፈለጠ፣ ካብ ነፍሰይ ጀሚርካ ማለት እዩ። ግን ሓደ ብኡ ዝሓለፈ ብኡ ዝነብር ዘሎ መንእሰይ ግን ክዛረብ ይኽእል እዩ። እንታይ ኣጋጢሙ ወይ ዓመታት ጌርካ ኣብዚ ፀኒሕካ ክዛረብ ከለካ ከምኡ ዘሕለፍካ እውን ኣይመስሎም እዩ። ከምኦም ዝኣመሰለ ሓድሽ ትመፀ ግን እዝን እዝን ገይረ ኣብ ከምዚ ደረጃ በፂሐ፣ እዚ ከዓ ይከኣል እዩ ክብል ከሎ መንእሰያትና ክቅይሩ ይኽእሉ እዮም። እሞ ሓንቲ ካብታ ናይ ማህፀን ኣብ 2023 ሒዝናዮ ክንሰርሓሉ ዝብል ዘለና መንእሰያትና ከመይ ጌርና ናብ ትምህርቲ ዓለም፣ ናብ ስራሕ ዓለም፣ ኣብ ሓዳር ርክብ ነገር ክኣትዉ ከለዉ ከ ብምንታይ፣ እንታይ ማለት እዩ ከ ሓዳር፣ እንታይ እዩ ቆልዓ ምውላድ፣ ንምንታይ ከ ንወልድ፣ ወሊድና ከ እንታይ ክንገብር ኣለና? ምክንያቱ እዚ ቤታዊ ዓመፅን ካልእን ዝበዝሕ ዘሎ እቲ ኣቐዲምካ ዘይምሕሳብን ዘይምፍላጥን ደምፅኦ እውን ክኸውን ይኽእል። ስለዚ ጠንቂ ሪሰርች ምግባር ከዓ ከም ሕብረተሰብ ሲ እቲ ሽግራት ኣለሊናዮ ኣለና፣ ግን ካብ ምንታይ እዩ ዝመፅእ ዘሎ ኢልካ እውን ከም ኣማን እንታይ ኢልካኒ ነርካ ትማሊ፣ ከምዚ ኣብ ከተማ ወፂኻ እውን ምሕታት ሰብ ሓበሻ ክትርኢ ከለካ፣ ኣሜን እግዚኣብሄር ፈቂድዎ ኣብ ከምኡ ደረጃ እንድሕር በፂሕና እውን ሲ ሕቶ ክትቐርብ ፅቡቅ ነገር ይብል። መደብና ዳርጋ እንዳወዳእና ኢና። ቅድሚ ምውዳእና ግን ኣቶ ታደሰ ሒዝኩሞ ዝመፀኩም ዝኾነ ነገር እንድሕር ኣሎ መዘናግዒ ንሕብረተሰብና ተዓዘብትና ናባኹም ከብሎ። ዕቑቢት ብዝያዳ ፅቡቅ ተስታይ ኣስሚዕና እንዲ ሕጂ ብድሕርታ ናይ ዕቑቢት እኳ ካልእ ከይነባላሽወሉ ግን ከም ምቐላል ዘለ ናይዛ መንእሰይ ኣማን ዓባይ መደብ እታ 2020 ክስታይ ሒዝና ዘለና ኣነ እንታይ ኣሰማማዕ ሕጂ ኣብ ምስኡ ዝሰማማዐ ኣብቲ ዘለዎ ቦታ ክንከይድ ኣለና። ፅቡቅ ብጣዕሚ እንተ እቲ ቴክኒካዊ ክስታይ እኳ ኣይፈልጦን ኣነ ግን ካብዚ መደባት እዚ ናብቲ ቲክቶክ ዝመሓላለፍ ተሎ እቶም ክኢላታት ትሓስብሉ ማለት እዩ። ካልእ እውን ካብቶም ናብኡ ዝኣትዉ ሰባት ተደኣ ሃልዮም ካባና እውን ኣብቲ ቦታ ከይዶም ከምዚ መደባት ከቕርቡ ዝከኣል ተሎ እዚ እውን ተተፀኒዑ ካልእ እውን ካብቶም ኣብ ቲክቶክ ዝሳተፉ ሰባት ንኣብነት ሌላ እንተሎ ንሳቶም እውን ምስኣቶም ተራኺብካ ተላሊኻ ንዓታቶም ዝጥዕም መደባት ንኸዳልዉ ሕጂ ጥራይ እንታይ ፀገም ኩላትና ክንርድኦ ዘለና በቲ ናይ ሕብረተሰብና ኣረዳድኣ እንታይ እቲ ሕብረተሰብና ኣብ ሓንጎሉ ዘሎ ሓደ ሰብ ዕዱም እንተኮይኑ መፈራርሒ ዝኾነ ነገራት ኣሎ። ምክንያቱ ኩሉ ውህበት ኣለዎ ሰብ ክቡር እዩ። ኩሉ ሰብ ውህበት ፍልጠት ኣለዎ። ናይ ግድነት ኣይኮነን ኣብ ቅድሚትካ ዶክተር ፕሮፌሰር ገለ ክህልወካ ማለት እዩ። ሕጂ እቲ ሰብ ንሱ ይፈርሕ እዩ። እዚ ዘይንሓቆ ኩላትና እዩ። ዘይሕባእ ነገር ኣብቲ ሕብረተሰብና ዘሎ እዩ። እቲ ብጎኒ ዝኸይድ እቲ ካልእ ይፈርሕ ማለት እዩ። ሕጂ ነዚ ክንሰብር ግን እንታይ ኢና ክንገብር? እዞም መንእሰያት ሕጂ መደባት ኣውፂኦም ዘለዉ ኣብዚ ክመፁ ማለት እዩ። ባዕላቶም እዛ ኣማን ዝበላ ንዓታቶም ዝሰማማዕ መደብ ዘድልዮም ኣብዚ ይኽፈተሎም። ሽዑ እቶም ካልኦት ኣብዚ ክመፁ ከሎ እዮም። እመኑኒ ካብቶም ኣብኡ ዘለዉ መንእሰያት ተደኣ ኣብዚ ዓዲምና ንዓታቶም ክሰምዑ ዝደልዩ ብዙሓት ክመፁ እዮም። ስለዚ እዚ እውን ናቶም መኣዲ ምዃኑ እቲ ክዛረብዎ ዝደልዩ እቲ ክዕልልዎ ዝደልዩ ኣብዚ ማህፀን ኮይኖም ክዕልልዎ ተኽእሎ ከም ዘሎ እንተ ደኣ ዕድል ሂብናዮም ንሳቶም ተሓጒሶም ክመፁ ባይታ እዮም ደልዩ። ስለዚ እቲ ቲክቶክ ኮይኑ ሓፀርቲ እንተኮይኑ ኣብዚ ግን ናይ ሰዓት 2 ሰዓት ተራኪቦም ኣብዚ መፂኦም ብዙሓት ሰባት ክከታተልዎም ይኽእሉ። ነፃ ድላዮም ይዛረቡ ማለት እዩ። ድላዮም ሓሳባቶም ብነፃ ኮይኖም ባዕላቶም ንባዕላቶም ዝመስሎም ኣርእስቲ እንተጌርናሎም እዚኣ ከም መበገሲ ናብቲ ኣማን ዝብሎ ዘሎ ካልእ መደባት ከተጓዕዘና ትኽእል እያ። መጀመርያ ግን ብኣ ክንብገስ ኣለና። እዚኣ ቦታ ንሃቦም፣ ኣብዚኣ ይምፁ፣ ካብኡ ባዕላቶም ኣለዎ እቲ ስራሕ ማለት እዩ። ክወፅሉ እዮም ባዕላቶም እውን ብጭቡጥ እዚኣ ቅድም ነበግሳ። ካብኡ ዘትብልዮ ዘሎ ካልእ መደባት ምስኡ ክወፅእ ከሎ እሞ እዚኣ እያ ከድምቐላ ደልየ። እዛ ናይ ኣማን ምእንቲ ብዙሕ ግዜ ንዛረበላ ስለ ዘለና ብግብሪ ግን ብኣ ክንብገስ ኣብቲ መደባትና ንሳ ተሰሪዕና እቲ ንብሎ ዘለና ብውሕዱ ንትግብር ኣለና ማለት እዩ። ምክንያቱ ብዛዕባ መንእሰያትና ኢና ንዛረብ ዘለና፣ ብዛዕባ ሕብረተሰብና ኢና ንዛረብ ዘለና። ስለዚ ካብቲ ቀንዲ ዘድሊ ከዓ ንሱ ስለ ዝኾነ ማዕረ ማዕረ ናይቲ ካልእ ንህቦ ፍልጠታት እቲ ፍልጠት ንህቦ ዘለና እንኩን ንመን ነቲ ሕብረተሰብና እዩ። ስለዚ እቲ ሕብረተሰብና እንተ ደኣ ዘይጥዕዩ ንመን ክኸውን እዩ እቲ ፍልጠት እንታይ እዩ ክገብረሉ ኣበይ እዩ ክቕበሎ? ስለዚ ማዕረ ማዕረ እዚኣ እንተጌርና ፅቡቅ እያ እሞ ፅቡቅ መደብ ሒዝና ኣለና። ስለዚ ኣማን መንእሰይ ሓውና ከዓ ብዙሕ መደባት ስለ ዘለዎ ንሕና እውን ኣብ ጎኑ ኣለና በብዓቕምና ብዙሕ ፅቡቅ መደብ ጀሚርና ኣለና ማለት እዩ እሞ የቐንየልና። ክብረት ሃበለይ ኣቶ ታደሰ፣ ወላ ኩላትኩም መደብ ማህፀን ምስላ ካብ ምምፃኹምሲ ናይ ዓድና ጥራይ ኢና ንምስል። ሕጂ ከዓ ሰላም ዓዲ እንግሊዝ ዘለኺ ናይ ጓል ዓድኹም ናይ ቀደም ማለት እዩ 1800 ከነ ዝነበረት ኤቪሊን ቢያትሪስ ኣል ትበሃል ኣላ። ብዛዕባ ዘይምስምማዕ ማለት እዩ ትብሎ ሲ ነቲ ብፃያ ዝበለቶ ማለት እዩ። ነዚ ትብሎ ዘለካ ቃል ኣይሰማማዓሉን እየ፣ ሓሳብካስ ኣይሰማማዓሉን እየ ኢላቶ። ግን ስጋብ ናይ መወዳእታ ቃልካ ንክትብል ክቃለስ እየ ኢላቶ። ብእንግሊሽ ንገረና። ብእንግሊሽ ክብል እንታይ ክነግረኩም? ናይ ዓድኹም እየ ክነግረኩም። ብዓድና ብትግርኛ ፅቡቅ ትላ ኣይርዳእናን ገሌና። ፅቡቅ ፅቡቅ ገሊፅዎ ኣሎ። ክቕየር ከሎ ቋንቋ እንታይ ኢለ? ፅቡቅ ገሊፅዎ ኣሎ። ብናይ ዓደይ ክገልፅ ይኽእል እየ። ውሕጥ እዩ ኢላቶ ብሓፂሩ። ሲሳይ ክገልፀልካ ብፈረንሳ ገይረ። እስከ ብፈረንሳ ግበረልና። ወላ እኳ ተመረረንሲ ክውሕጦ እየ ኢላቶ ብሓፂሩ። ኣብ ቀደሓን ስለ ዘሎ ትዘረባ ኣነ ደሓን ብፈረንሳ ገልፃ ኣብኡ ከዓ ኣስተርጓሚት ኣላትና ትርጉመልና ባዕላ። Je ne suis pas d'accord avec ce que vous dites, mais je me battrai jusqu'au bout pour ዋዋ ትረፍካ ኣማን ትረፍካ። ሕጂ ዶ ሓይሽ ኢሎሞ፣ ሕጂ ዶ ሓይሽ። ባንሲብኩ ባንሲብኩ። እዚ ቋንቋ እኮ ሃብቲ እንታይ ዓቕሚት ሓዊ እንታይ ደኣ ኖ ኖ ኖ፣ እዚ ጉሽም ጉሽም ገለ ይኹን ፀኒሑ ሰማዕቲ እዝኖም ከይተባላሽወልና ነዞም ሰማዕትና እንታይ ይበሃል? ኣብዚኣ ግን ኣድያም ዝለኣኸታ መሰጅ ኣላ፣ በጃኻ ክትንበብ ኣለዋ። ንብያ እስኪ ሲሳይ። ክተንብብያ ትኽእሊ ዲኺ ሲሳይ ዋላ ክንብበልኪ? ይኽእል እየ፣ ይኽእል እየ። ከንብባ ፀኒሐ ኣለኹ። So ሓደ ዓመትን 3 ወርሕን ኮይኑ ኣሎ ማህፀን ብሓድሽ ማሕደራ ክትስረት ዝጀመረት። ፈላሚት መደብና ኣብታ ብሓድሽ ማሕደራ ዘከሰተለት something like that። ዝቐፀለት። ዝቐፀለት። ዝቐጸለት ማህጸን ብቴክኒካል ጸገማት ከይተጓዳነበት። Something ብሰላምን ሲሳይ ኣሕዋትናን ዝጀመረት ኣብዚ ሎሚ ንሪኦ ዘለና በፂሕና። በፂሕና። ሲሳይ ብእንግሊዝ ጥራሕ ተንብብ። ሲሳይ፣ ኣነ ትግርኛ ሕነ ሕነ ድብለኒ ነይሩ እምበር ለካ ስኻ ሕነ ሕነ ክብለኪ እዩ። ወይለይ፣ ካልኣይቲ ረኺበ። ንሱ ድማ ብውፉያት ኣሕዋት፣ ኣቦታት፣ ኣዴታት ከይሰልቸዎም። ከይሰልቸዎም ሰሙን ሰሙን ኣቱም ግደፉ እባ በጃኻትኩም። ንዕቑቢት ሃብየ። ንዕቑቢት ሃብየ። ኣብኡ ከለና ኢና እኮ፣ ኣብኡ ከለና ኢና ንርድኦ ዘለና። በቃ፣ ኣድያም ሓፍትና ሰምሃር ኣጋጣሚ ኮይኑ ሎሚ ምሸት ጆይን ክትገብረና ኣይጠዓማን። መልእኽቲ ናብ ተዓዘብትና ናብ ኣሕዋት እያ ተመሓላልፍ ዘላ። ከም ሲሳይ ክትብሎ ዝፀንሐት ማለት እዩ። ተመስግን እያ ዘላ። ገሌና ብቕድሚት፣ ገሌና ብድሕሪት ዘለና ዓቕምን ተመክሮ ክነካፍለኩም እዩ ፃዕርና። ስለዚ ክንዓቢ ክንዕወት ንስለኹም፣ ሶሪ፣ ኣነ እውን ሓጊዙና። ሓጊዙና። ሸር፣ ላይክ፣ ኮመንት ኣይትግደፉ ትብላላ። ሰብስክራይብ ኣይትግደፉ ትብላላ። ከይትፈለዩና፣ ኣይትፈለዩና። ኣይትፈለዩና ኢላላ። ናይ ስዑድያ ከዓ ጀሚረን። እዋ፣ ናይ ስዑድያ ሕሹ ካብዞም ናይ ፍራንሳይ። ንዑ። ኣጸቢቖም። ግዜ ኣድያም ሓፍትና ትብላ ነገር እንድሕር ኣላ፣ ክቡራት ተዓዘብትና፣ እዚ እወ፣ ኣብዚኣ ግን ኮሬክሽን፣ ሳሚ በይ ነይሩ በለይ ንገርለይ። ሳሚስ ኣበይ ነይሩ? ኣብ ቅንፍ ዲኺ ገዲፍክዮ ዘለኺ ኣድያም ሓፍትና በለ። ሲሳይ ሰላም ኢላላ። ሳሚ ግን ኣብ ቅንፍ ጌርክዮ። ናይታ መጀመርያ እታ ምሸት ምስ ኣበየና ኣነን ሰላምን ሰዓት 8 ክፈረቓን ክንጅምር ዝነበረና ሰዓት 10 ተጀሚሩ። 10 ተጀሚሩ። ንዓይ ረሲዓትኒ፣ ኣነ ገዲፈክን ደቂሰ ዝከረኒ። ኣብና ገዲፈክን ደቂሰ። ክንደይ ኣብ ቅንፍ ገዲፍና ኣለና። ደሓን፣ ደሓን፣ ገዲፍና ኣለና። ሃማደይ ተኻልክንን ኣለኽን፣ ገለል ኢላክን ኣለና። ዓድኽንን እንታይ ክንገብር? እንተ ዓዊትና ከዓ እንተለ ጠጠው ኣይበልና እንድሕሪያ። ሳላኹም። እቲ ዝድለ ዓወት እዩ፣ ወላ ዝኾነ ይኹን ሳክሰስ ስለ ዝኾነ ሕጉሰካ ይልዕለ ኩሉ። Anyway። እሱ እዩ መሰናኽል ኣብ ህይወት ዘሎ እዩ። ካብ መሰናኽል ኢኻ ከዓ ኩሉ ግዜ ብዙሕ ትመሃር። ኣቐድም ኣቢሉ መዓስ እዩ መስ ሓወይ ሰዲዱለይ፣ እስከ ተንብባ እየ። ሓገዝ ከድልየኪ ድዩ? ኖ፣ ኖ፣ እዚኣ ብትግርኛ እያ። ብዓረብ ዲና ክንምፅ ጸኒሕና? ተቐቢልና ክለና ከይነባረረኪ። ገሪፈ ኣለኹ። ኣብ ህይወት ነቶም ሓንጎልትናን በደልትናን እውን ምስጋና ይግብኦም እዩ። ንሶም ክንስሕልን ክንበልሕን ዝገብሩ ወለንተኛታት መባርድ እዮም። ስለዚ ዝኾነ ዝሕንክለካ ዘብለካሲ መብረድካ እዩ። ከምታ ትምህርታ ሸዓ ምሸት ብዙሕ ነገር ኢና ተማሂርና። ሲሳይ ሓፍተይ ቴክኒካል ጉዳይ ዋላ እንተሃለወ ንሕብረተሰብና ክንምህር ኢልና ወፂና ናይ ሰዓት 10 እታ ዝበዝሐ ቪው እውን ዘለዋ እያ ኣብቲ ናትና ፔጅ። ንዕኡ ንኽትብል እያ ኣድያም ዝዘከረታ ከዓ ንድሕሪት ቁሩብ መሊሳትና ማለት እዩ። ማህፀን ናይ ብሓቂ ኣብዚ ዘለኹም ኣሕዋተይ ብዙሕ ኣነ ናይ ዘረባ ዓቕሚ የብለይን። ኣመስጊነ ኣይውድኦን እየ። ከምቲ ራሄል ዝበለቶ ይሕዋት እየ ኣጥርየ ኣብዚ ብዙሕ ነገር እየ ተማሂረ ዝሓለፈ ዓመት፣ ብዙሕ ነገር፣ ብፍላይ ኦፍ ኮርስ ናይ ኣውቲዝም በቲ ዓቕምኻ ንእሽተይ እኳ እንድሕር ተፈለጥካ፣ ብቐረባ ግን ወለዲ ደዊለን ክሓቱኻ ከለዋ፣ እቲ በታ ስኻ ትፈልጣ ንእሽተይ ዓቕሚ እውን ክትሕግዝ ከለኻ እቲ ዝህበካ መንፈስ፣ ሓደ እዚ ቮለንተሪ ኮይንካ ምስራሕ ንጥዕናኻ ነእምሮኻ። ኣነ ከም ሰላም ዋላ እኳ ኣደ ይኹን ኩላህና ኣብ ሕብረተሰብና ሓላፍነት ኣለካ፣ ናይ ስድራኻ ናይ ቤተሰብካ። ከምዚ ዓይነት ስራሕ ክሰርሕ ከለኻ ግን እቲ ሕልናዊ ዕግበት ብዝኾነ ነገር ክትረኽቦ ዘይትኽእል ኢኻ። ስለዚ ኣብ ማህፀን ንዓይ እቲ ሕልና ዝህበኒ ዕረፍቲ፣ ዋላ ደኺመ ክመፅእ ከለኹ ስራሕ መፅየ ናባኹም ክረኽበኩም ከለኹ ልክዕ ካልእ ሓይሊ፣ በቃ ደኺመ ኢሎም መዓልትስ ኣይኣቱን እየ ዝብለሉ መዓልቲ ኣሎ። ግን ሓይሊ ዝህበኒ ምክንያቱ ኣሕዋተይ ክረክብ ከለኹ፣ ምሳኹም ክዕልል ከለኹ ኣእምሮይ እንዳዓበየ ዝፍልጦ ነገር እየ ዝፈልጥ። እቲ ርእስታት ዝመፀ ከዓ ብፍላይ ከዓ ተስቦም ናይ ፕሮፐርቲ ኢንቨስትመንት ርእየዮ ወይ ከዓ ሰሚዐዮ ሓሲበዮ ዘይፈልጥ ብዙሕ ነገር ተማሂረ። ንሱ ጥራይ ዘይኮነ ከዓ ኣብቲ ናቱ ኮርስ ምስ ኣተኹ ብማህፀን ምስ ሰማዕና ኢና መፂና፣ እዚ ከዓ ንሓስብ ኣለና ዝብሉ ንኣሽቱ መንእሰያት ኣብኡ ካብታ ናይ 3 ወርሒ ዝሃባ ኣብ ናይ መወዳእታ ዳርጋ ኣብ 3 ወርሒ ሓሳቦም ቀይሮምሲ ናይ ገዛ ምግዛእ፣ ድሕሪ ዓመት ከዓ እዚ ጌርና ኣብ ማንቸስተር ዝረኸብኩም ከዓ እዚ ጌርና ክብሉኒ ምስ ረኣኹ ማዕረ ክንደይ ኣገዳሲ ዝኾነ ኣርእስቲ ምፂኻሲ ንመንእሰያትካ ክትቅይር፣ ካብቲ ዝነበሮ ኣተሓሳስባ ናብ ካልእ ዓይነት ኣተሓሳስባ ተእትዎም ከም ትኽእል። በዚ ኣጋጣሚ ከዓ ንተስፎም ብፕሮፐርቲ ኢንቨስትመንት ዘይኮነ ብቆልዓ ኣተዓባብያ ብካልእ እውን ብዙሕ ዝመሃረና ስለ ዝኾነ ንኩሎም እቶም ኣሕዋት ኣብዚ መፂኦም ደኺመ ካይበሉ ካብ ግዜኦም ዘላቶም ብፍላይ ኣብ ኣሜሪካ ዘለዉ ናይ ስራሕ መዓልቶም ንማህፀን ዝውፍዩላ ስለ ዝኾኑ ብልቢ ብልቢ እየ ከመስግኖም ዝደሊ እሞ የቐንየልና። 2023 ከዓ ነባላዕትና ሰላም ቅሳነት ኩላህና ተሓቋቒፍና እንነብረሉ ዘመን ክኾነልና ምንያተይ እዩ። ኣብ ዝመፅእ ዘሎ ሓሙስ ከምቲ ቃል ንኣትዎ ዘለና ኣሕዋትና መንእሰያት ኣለዉ፣ በቲ ናቶም ቋንቋ እንዛረበሉ ምሸት ስለ ዝኾነ ኩልኹም መንእሰያት ኣብዚኣ ትዕዘቡና ዘለኹም ፅባሕ ሓሙስ ኣብቲ ናትኩም ደረጃ ወሪድና እንታይ ክንሰምዓኩም ብዝብል ኣርእስቲ ኢና ሒዝናልኩም ክንመፅእ። ዝኾነ ሕቶ ርእይቶ እንደለኩም ተዓዘብትና ፀሓፉልና ኢኹም። እዚ ክዛረበሉ ኣለና ትብልዎ እንድሕር ኣሎ እውን ናብ ኮመንት ሴክሽን ወይ እውን ብፕራይቬት መሴጅ ክሰዱልና ትኽእሉ ኢኹም። ከምቲ ኩሉ ግዜ ኣድያም ትብሎ ከዓ ሸር፣ ሳብስክራይብ ኣብ ዩቱብ፣ ፌስቡክ ስለ ዘለና እውን ብዙሕ ክመሃረሉ ስለ ዝኽእል እዚ መደብ እዚ ናብ ኩሉ ሰብ ኣባፅሕዎ ኢኹም። የቐንየልና። ቅድሚ ምዕፃውና ሰላም ሓንቲ ንኩላህና ትጠቅም፣ ነቶም ኣባላትን ነቶም ዝሰምዑ ዘለዉ ሎማዓንቲ ነገራትካ ስኒ ኣብ ውሽጥኻ ናይ ውሽጥኻ ሰላም ንክትረክብ ውሽጥኻ ዘሎ ኣተሓሳስባኻን ኣረኣእያ ብዛዕባ ነብስኻ ካይቀየርካ ንዝኾነ ሰብ ክትቅይሮ ስለ ዘይትኽእል ኣብ ውሽጥና ዘለና ናይ ምስራሕ ኣብ ውሽጥና ምስ ነብስና ናይ ምስራሕ ዘለና ዓቕሚ ኣበርቲዕና ሕቶታት እናሓተትና ከነወግዶም ዝግብኣና ነገራት ብሊስት ፅሒፍና ሎሚ ዓመት እዝን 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 ክገብር ኣለኒ እንበል እሞ ነቲ ዝገበርናዮ እንዳደምሰስና ኣብ መወዳእታ ዓመት ተራኽበና እናበልኩ በዚኣ ንኩላህኩም ማለት እዩ። ከምቲ ሰላም ኣባይ ዘሎ ናባኹም ገድፎ ኣለኹ። ቅድሚ ምዕፃውና ዝኾነ ነገር ትብሎ እንድሕር ኣለኹም ኣሕዋት ናባኹም ከብሎ። ዓቕቢት፣ ኣቶ ታደሰ፣ ኣማን፣ ኤርምያስ። ሰላም ሓፍተይ፣ ኩሉ ኢልኪ ኢኺ ደሓን ካልእ ኩሉ መዓልቲ ኢልኪ ኢኺ። እንጂ ኣኽሎም እንታይ ገበሩ? ቴንክ ዩ። ጽቡቕ ኣምሲና። የቐንየልና ሰላም። ኩላቶም ተዓዘብትና ሰላም የቐንየልና። ብሩኽ ቅነ፣ ዝመጽእ ዘሎ ሓሙስ ብሰላም የራኽበና። ኣሜን። Thank you.